ክቡራት ሰማዕትና፣ እቲ ደጋጊምና ነልዕሎን ንኾርዓሉን ጥንታዊ ታሪኽ ኢትዮጵያ ይኹን ታሪኽ ትግራይ፣ ብዓቢኡ ናይቲ ታሪኽ ሰብ ዋና እቲ ህዝቢ ኮይኑ፣ ምስኡ ድማ በብደረጅኡ ውሩያት መራሕቲ ከም ዝነበርዎ ዝፍለጥ እዩ። ንኣብነት፣ ሃገራት ኣፍሪቃ ኣብ ትሕቲ ባዕዳውያን ገዛእቲ ክኣትዋ ከለዋ፣ ኢትዮጵያ ነጻነታ ሓልያ ንዘበናት ምጽንሓ ከነዕልል ከለና፣ ካብቶም ልዑል ተራ ዝነበሮም ኣጼ ዮሃንስ፣ ራእሲ ኣሉላን ኣብ ቅድሚት ይስርዑ። እሞ እምበኣርከስ ሎም መዓልቲ ብዛዕባ ሕሉፍ ታሪኽ ትግራይን ብሓፋሽ ታሪኽ ኢትዮጵያን ከዘንትውልና ካብ ዓሌት ኣጼ ዮሃንስ ንጉሰ ነገስት ኢትዮጵያ ዝኾኑ ብዘበን ኣጼ ሃይለ ስላሴ ናይ ትግራይ ጠቅላይ ግዛት ኣመሓዳሪ ዝነበሩ ክቡር ልኡል ራስ መንገሻ ስዩም ሒዝናልኩም ቀሪብና ኣለና። እሞ ጋሻና ክቡር ልኡል ራስ መንገሻ ስዩም ናይ ነዊሕ ግዜ ተመክሮኦምን ብዛዕባ ታሪኽ ዓድናን ከካፍሉና ዕድሜና ኣኽቢሮም ናብዚ ብምጽኦም ብጣዕሚ የቐንየለይ፣ ክብረት ይሃበለይ ይብል። እግዚኣብሔር ኣኸባና ዝተባረኸ ይግበሮ። ብቐዳማይ ተፈቲኑ ነይሩ። መቸም ሰብ ዝሰርሖ ስለ ዝኾነ ክሰናኸል ክኢሉ። እግዚኣብሔር ፈቃዱ ኮይኑ ድማ ናይ ሎሚ ኣኸባና ጽቡቕ ኮይኑ ክተሓላለፍ ተስፋ ኣለኒ። እቲ ዝተገበረለይ ምዕዳም እውን ብጣዕሚ እየ ዘመስግን። ኣነ መንነተይ ያው ፈሊጥካቱም፣ ንዓና እውን ዘገልገለና እዩ። በቲ ዝነበረሉ ግዜ ብተኻእሎ ግለጸልና ዝበልኩምናቲ ብሓጺሩ ሓልሓሊፉ ክንዲ ዝተኻእለ ነገር ንምግላጽ ተዘጋጅየ ኣለኹ። እምበኣረይስ ንስኻትኩም እውን ከምዚ ጌርካቱም ካብ በየዓዱ መጺእኹም ብዛዕባ ታሪኽኩም ንምጽናዕ ዝገበርኩሞ ዓብዪ ድኻም እዩ። እግዚኣብሔር ፈቃዱ ኮይኑ ንስኻትኩም ብቐዳማይ እውን እንተዘይነበርኩ እኳ ተኣኪብካቱም በብወገንኩም ዝሃብኩሞ ሓሳብ ከም ዘሎ ኩሉ እዩ ሰሚዐ። ኣነ መንገሻ ስዩም ዝበሃል ያው ብ1919 እየ ዝተወለድኩ። ትውልደይ ድማ ያው ካብ ልኡል ጎይታይ ራእሲ ስዩም መንገሻ ዮሃንስ እዩ። እቶም ኣቦታተይ፣ ኣቦ ሕጎይ እውን ዝኾነ ንዓኻትም ንዓዶም ዝገበርዎ መስዋእትን ኣገልግሎትን ትፈልጥዎ ስለ ዝኾነ ምድጋም ዘየድልዮ እዩ። ናተይ ተራ እትበጽሕ እንተሎ ድማ ብወገነይ ብዙሕ ግዜ ዝወጻእኩ ዝወረድኩ እውን እንተኾንኩ፣ ብቆልዕነተይ ጀሚሩ እቶም ናይቶም ወለድተይ ሓረግ ተኸቲሉ መጺኡ ብዙሕ ነገር ኣጋጢሙኒ እዩ። ተተንቲነ ታሪኩ ብዙሕ ስለ ዝኾነ ብእውነቱ መጽሓፍ እናጸሓፍኩ እየ ዘለኹ። ነቲ መጽሓፍ ክንዲ ዝተኻእለካቱም ትሕግዝሉ ድርጅት ምግባር ምቅዋም ጽቡቕ እዩ። ከዚ እውን ዘለኹም ዋቶ ኣነ ንሱ እቲ መጽሓፍቲ ካብ መጀመርያ ክሳዕ መጨረሻ ካብ 300 ገጽ ንላዕላይ ዝሸፈነ እዩ። ናተይ ታሪክ እንታይ ከም ዝኾነ፣ እንታይ ከም ዘጋጠመኒ፣ እንታይ ከም ዝሰራሕኩ ብዙሕ ግዜ ጥያቄታት ይለዓል እዩ። እዚ መጨረሽኡ እቲ ጥያቄ ዝተለዓለሉ ብናይ ኣዲስ ኣበባ ዩኒቨርሲቲ ተኣኪባቶም ሰለስተ ፕሮፌሰራት፣ እቶም ናይ ፕሬዚደንት እውን ናይቲ ዩኒቨርሲቲ፣ ንስኻ ብዕድሜኻ እውን ብዙሕ ደረጃ በጺሕካ ኣለኻ። ንዓድኻ እውን ዝገበርካዮ ኣገልግሎት ክነብር ይኽእል እዩ። ስለዚ ናይ ኢትዮጵያ ታሪክ ክፍለ ታሪክ ስለ ዝኾነ ንስኻ ብወገንካ ተንቲንካ ሓደ ሓደ ጥያቄታት ሕቶ ክነቕርበልካ እሞ ንኡ መልሲ ሃብ ኢሎምኒ። ካብ 6 መዓልቲ ንላዕላይ ብዙሕ መዘክር ወሲዶም ኣለዉ። ናብ 24 ዝኸውን ሬኮርድ ገይራቶም DVD ወሲዶም ኣለዉ። ኣብኡ ሓደ እዩ። ብድሕሪኡ ድማ ካልኦት ከምኡ ሕቶ ዘቕረቡላተይ ብዙሓት ኣለዉ። ኣነ እውን ክንዲ ተኻእለኒ ሕቶ ኣቕሪበሎም እየ። ኣነ መጀመርያ ተወሊደ ዘጋጠመኒ ፈተና እንተልዩ፣ ያው ከም እትፈልጥዋቶ ኣብ ትግራይ ብምዃነይ፣ ብ5 ዓመተይ ዝተወለድኩ ኣብ ኣዲስ ኣበባ እዩ። ካብኡ ንትግራይ ከይደ ኣብ ደንጎላት እየ ዝዓበኹ። ወዲ 5 ዓመት ክኸውን ከለኹ ግን ወላዲተይ ስለ ዝዓረፈት ኣነ፣ ልኡል ጎይታይ ዓድዋ ኮይኖም ናብኦም ከም ዝኸይድ ተገይረ። ኣብኡ ትኸይድ ከለኹ ወላዲተይ ሰለሞን ዝብል ስም እያ ሂባትኒ ነይራ። ደሓረ ልኡል ጎይታይ የለን መንገሻ ኢለካ ኣለኹ፣ ነቦይ ትመስል ስለ ዝኾንካ ካብ ሎሚ ጀሚሩ ስምካ መንገሻ ኢሎም ሰይሞምኒ። ግብሪ፣ ስም ይቀድሞ ለነገር ይመስለኒ። እዚ ነገር እዚ ያው ናይ ኣቦታተይ ኣቦሓጎይ ናይ ጀግና ልኡል ራስ መንገሻ ስም ምውሳደይ እውን ንዓይ ብጣዕሚ እዩ ንታሪክ ዝሓገዘኒ ማለት እዩ። ስለዚ ኣብ ዓድዋ እንተለኹ፣ ክሻዕ 6 ዓመተይ፣ ኣብኡ ናይ ዓድና ትምህርቲ እናተምሃርኩ ኣብኡ ዳዊት ክሻዕ ምድጋም በፂሐ ኣለኹ። ብ7 ዓመት ክኸውን እንተለኹ ደግማይ ልኡል ጎይታይ፣ ምዕባይ ሓወይ ልጅ ፋሲል ነይሩ። ንሱ ምስ ዓረፈ ንዓይ ደማይ እንደገና እምበኣረይስ ናይ ኣቦታቱ መዘክር ክነብሮ ብዝብል፣ ፍቓዶም ኮይኑ ንዓይ ሸይሞምኒ ማለት እዩ። ደገዝማትነት ዝተዋሃበኒ ኣብ ተንቤን ኣውራጃ እዩ። ተንቤን ኣውራጃ ኮይኑ ኣነ ደገዝማቲ ተባሂለ ብኡ ካብ ዓዲ ጨሊማ ኣብ ዓድዋ ናብ እንዳ መድሃኔ ኣለም ግብሪ ተገይሩ ኣብኡ ተጸንቢሉ ማለት እዩ። ካብኡ ከም ኣጋጣሚ ናይ ጣልያን ወረራ ደማይ ድሕሪ 40 ዓመት ናይ ዓድዋ ጦርነት ስለ ዝኾነሉ ናቱ፣ ሕዚኡ ክፈዲ ደማይ ኢትዮጵያ ክወርር ዝመፀሉ ግዜ እናኾነ እዩ ማለት እዩ። በዚ ምኽንያት እዚ ልኡል ጎይታይ ካብ ትግራይ ዘመሓድርዎ ቦታ ክፍለ ትግራይ እዮም ዘመሓድሩ ነይሮም። ፍርቁ ንራእሲ ጉሳ ኮይኑ መቐለ መቐመጢኦም ኮይኑ ልኡል ጎይታይ ደማይ ናይ ትግራይ ክፍሊ ናይ ሰሜን ትግራይ ኣብ ዓድዋ ዋና ከተማኦም ኮይኑ እዩ ዝነበረ። ካብኡ እምበኣረይስ ንዝመፅእ ዘሎ ናይ ወረራ ሓይሊ ብጣዕሚ ከቢድ ስለ ዝኾነ ብኣይሮፕላን፣ ብታንኪ፣ ብመድፍዕ፣ ብብዙሕ ሓድሽ መሳርያ ተዓጢቑ እዩ ዝመፅእ ዘሎ። ንሕና ስቕ ኢልና ከምታ ናይ ቀደምና ኢና። ካብታ ቅድሚ 40 ዓመት ዝነበርናላ ዝተለወጠ ነገር የብልናን። ካብ ወፃኢ እውን ዘምፃእናዮ መሳርያ ብዙሕ የለን። ስለዚ፣ ብተፈጥሮ ዝሕግዘና መከላኸሊ ቦታ ከድልየና ኢሎም ተንቤን ኣውራጃ እታ ናተይ ዝሃቡኒ ንዓይ እዮም ዝመረፁ ነይሮም። ምኽንያቱ እውን ኩልኻትኩም ከም ትፈልጥዎ ተንቤን ብብዙሕ በዓትታት ስለ ዘለዎ ብብዙሕ ሽሕ ህዝቢ ዝእክብ ብምዃኑ ነቲ ኲናት ክሻዕ፣ 6 ወርሒ ንምክልኻል ጽቡቕ ዕድል ሂቡ። ኣነ፣ ምስ ልእልቲ ኣጸደ ኣስፋው፣ ወላዲተይ ይኹና ድግም ልኡል ጎይታይ፣ ተመሪዖም እውን ካልኣይ ዘዕበያኒ ናይ ምዃነን እዩ። ንሰን ናይ ልኡል ጎይታይ ስንቅን ግዛዕን ዘዘጋጅዋ ኮይነን፣ ቁስለኛ ዝቕበላ ኮይነን፣ ናተይ ደግማይ ካብ ተንቤን ዝመፁ ኣሕዋተይ ካብ 1000 ዝኣኽሉ ነቲ ቁስለኛ ዘመላለሱ፣ ስንቂ ዘመላለሱ ሰባት ይውሰን። ደጃዝማች ሳህለ ዝበሃሉ፣ ደጃዝማች ስላምሳ ዝበሃሉ፣ እዚኣቶም ድማ ምሳና ከም ዝሰርሑ ተገይሮም ምሳና እዮም ነይሮም። ግን ንሕና ከምዚ ኮይና ክንጓዓዝ ከለና፣ ያው፣ ጣልያን፣ ጦርነቱ ከፊቱ ማለት እዩ። ሽዑ ግን ብመረብ ይሻገር ኣሎ። ንሕና ናብቲ ናይ ተንቤን መከላኸሊ ክንከይድ ኢና። ልኡል ጎይታይ ግን እቲ ናይ መጀመርያ ጦር ዝመፀ ኣብ ዳዕሮ ተኽሊ፣ ኣብ ራማ፣ ኣብዚ ዓብዪ ኲናት ኣካይዶም ተኸታቲሎም ማለት እዩ። መሽዑ ግን ጣልያን በቱ ተሰሊፉ ዝመፀሉ ኣውሮፕላን ፂዒኑ መፂኡ፣ ቦምቢ ኩሉ እናውደቐ፣ ያው ብጣዕሚ ሓይለኛ ጦር ስለ ዝመፀ፣ ብኡ ዓይነት ንኣቶም ዘበለ ንምክልኻል ክብሉ ንደሓር ምኻድ ከይንዎም ነይሮም። ናብቱ ዝመሸግዎ ቦታ ናብ ተንቤን ዘሚቶም፣ ኣብ ተንቤን እዩ እቲ ዋና ናይ ጦር መእከቢ ዝኾነ ዝነበረ። ስለዚ ናይ ኢትዮጵያ መከላኸሊ ናይ ኣንጻር ፋሽስቲ ዝተሰለፍሉ ተንቤን ካብ ምዃኑ መጠን፣ ራስ ካሳ ድማ ኣብኡ ኮይኖም ተቖጻጻሪ ኮይኖም ካብ ጃንሆይ ተልኢኾም ይበሃል። ንዋግሹም እውን መጺኣቶም ይበሃል። ብዙሓት ናይ ሸዋ መኳንንቲ ኩሉ መጺኣቶም። ብጠቕላላ ናይ ኢትዮጵያ ኲናት ሽዑ ዝነበረ ናብ 40,000 ነይሩ ይበሃል። ጸላኢ ዝመጸ ድማ 150,000 እሞ ብልዕሊኡ ኣውሮፕላን፣ ብልዕሊኡ ታንኪ፣ ብልዕሊኡ ከቢድ መሳርያታትን መድፍዕ መትረየሳትን ኣዘጋጅዮም እዮም መጺኣቶም ማለት እዩ። እዚ ክልቲኡ ተመጣጣኒ ዘይኮነ ሓይሊ፣ እቲ ልኡል ጎይታይ ኣቐዲሞም ዝሓሰብዎ መሰረት፣ ብጽቡቕ ፕላን ስለ ዘዘጋጀውዎ፣ ብኡ ክከላኸል ጥራይ ክኢሉ። ብዙ 6 ወርሒ ኲናት ውሽጢ 10,800 ፋሽስቲ ጣልያን ጻዕዳ ጥራይ ወዲኣቶም ኣብኡ ሰዊኦምዎም ክከላኸሉ። ናይ ኢትዮጵያዊ ናይ ጸላኢ ድማ ካብ ዘሚቱ ሓቢሩ ዝመጸካ ቁጽሩ እንታይ ይቁጸር ኮይኑ ቁጽሩ ኣይፍለጥን ይበሃል። ብልዕሊኡ ክንድዚ ዝኣክል ወርሒ ከመይ ገይሮም ክከላኸሉ ከኣሉ ደኣ ክትብሉ ትኽእሉ እንታይ ኢኻትኩም ዘብል እዩ እውን። ዋና ነገር ልኡል ጎይታይ ኣብ ኤርትራ እውን ስለ ዝውለዱ ኣብኡ ዘለዉ ኣዝማዶም ወገኖም፣ ዋእ እዚኣ እኮ ንሕና ናይ ጸላኢ ወገን ኮይንና ዘሚትና ዝመጻእና ኣሕዋትና ባዕልና እናወዳእና እዮም ዘለና ኢሎም መሳርያኦም፣ መትረየሶም፣ ስንቆም እናሓዙ ናብ ልኡል ጎይታይ ምእታው፣ ካብ ጣልያን ከዲዖም ናባና ምእታው ጀሚሮም። ብኡ ምኽንያት እቲ ኲናት ዝበለጸ ሓድሽ ሓይሊ እናረኸበ ክከላኸል ክኢሉ ማለት እዩ። ዘምጽእዋቶ መሳርያታት እውን ብጣዕሚ ሓጊዙ። ብእውነቱ ዝገርማካ ስም ነገር እዩ። ብኡ ምኽንያት ተናዊሑ። መጨረሽኡ ድሕሪ 6 ወርሒ ጃንሆይ ኣጼ ሃይለ ስላሴ ካብ ኣዲስ ኣበባ ተልዒሎም ንማይጨው ወጺኦም። ኣብ ማይጨው እንተኾይኖም ዝተውቅዑ፣ ከመይ እዩ እቲ ኲናት ዝካየድ ዘሎ እዛ ኢሎም ክጥይቑ፣ ንሳቶም ድማ ኣመልኪቶም፣ እቶም ናይ ጸረ ኣዝማች ዝነበሩ ልኡል ራስ ስዩምን ልኡል ራስ ካሳን፣ የለን፣ እዚ ዝተመጣጠነ ሓይሊ የብልናን። ንሕና ናይ ሊግ ኦፍ ኔሽን ኣባላት ኮይና ስነብቅዕ፣ ዓለም ሓቆፍ መሳርያ ከም ዘይኣቱ፣ ጥይት ከም ዘይኣቱ ገይሩ ኣሲሩና። ሽግር ስለ ዝበጽሐ፣ እዚ ነገር እዚ ክንመኻኸረሉ ኣለና ኢሎም፣ ካብዚ ተልዒላቶም ካብ ተንቤን ክልቲኣቶም ሓለፍቲ ናብ ማይጨው ከይዳቶም ማለት እዩ። ኣብ ማይጨው ጃንሆይ ኣብኡ ምኽር ቤት ከፊቶም፣ እሞ እንታይ ይሐይሽ ትብል ተባሃለ። ኣይ ንሶም ከይዶም ንሊግ ኦፍ ኔሽን፣ ሽዑ ሊግ ኦፍ ኔሽን ይበሃል ነይሩ፣ ዩናይትድ ኔሽን ይበሃል ሎሚ እዩ። ንኡ ከይዶም የመልክቱ። ንሕና ድማ ብተኻእለና ኣብዚ ክንከላኸል ብዝብል ዓይነት ይውሰን። ጃንሆይ ናብ ጀኔቫ ትኸዱ ዘለዉ ልኡል ጎይታይ ኣብኡ ይጽንሑ። ንሶም እናተኸላኸሉ ጣልያን ከይስዕበና ምእንቲ ኢሎም ኣብቲ ሰፈር ሓላፊ ኮይኖም ንሶም ይቐርዩ። ናይ ጃንሆይ ምኻድ ሽዑ ወረ ይበጽሕ ብዘይጥርጥር። በዚ ምኽንያት እዚ ጣልያን ከቢቡ ንልኡል ጎይታይ ይትሕዞም። ንሕና ድማ ስንቂ ኣቕራብን ቁስለኛ ተቐባልን ነይርና፣ ኣነን ልእልቲ እምበይተይን ማለት እዩ። ናተይ ሞግዚት ደጃዝማች ኣምሃረ ዝበሃሉ ነይሮም። ንሶም በቲ ብተንቤን ክቐርብ ዝኽእል ነገር፣ እቲ ህዝቢ ንዓዱን ንወገኑን ዝስውአሉ ዘገልገለ ካብ ምዃኑ መጠን፣ ሓደ ትግራዋይ ኣይቀረየን፣ ብምሉኡ ዋልታ ኣልዒሉ እቲ ዘለዎ ሓይሊ ተኸላኺሉ ነይሩ እዩ ሽዑ። ደሓረ ኣነ፣ ልእልቲ እምበይተይን ልኡል ራስ ስዩምን ኮይንና ነስመራ ፋሽስት ጣልያን ወሲዱ ይኣስረና። ሓደ ዓመት ምስ ተቐመጥና፣ ሙሶሊኒ ስዩም ከም ዝመጽእ ደሊ እየ፣ እሱ ዝኾነ ዋና ዝወግአኒ ኢሉ ንሮማ ከም እንመጽእ ይግበር። ንሕና ብመርከብ ኢና ተጓዒዝና። ካብ ባፅዕ ጌርና ክሳዕ ናፖሊ ንሮማ ክሳዕ ንኣቱ 15 መዓልቲ ከም ውድእ ኢልና። ካብ ሽዑ ዘድሊ ሎጂስቲክ፣ ዘድሊ ምግብታት በርም ኮነ ጥዕና ኢና ከድና። ኣብቲ ምስ ኣተና ልዑል ራእሲ ስዩም እቶም ጀነራላት ንጀነራል ደቦኖ፣ ጀነራል ባዶልዮ፣ ንግራሲያኒ እዚኣቶም ኩሊኦም ንሙሶሊኒ ስዩም እዚ እዩ ንኣና ዝወገአና እምበር ሃይለ ስላሴ ኣይኮነን። ትግራይ እዩ ንኣና ዝወደአና። ብምሉኡ ክሳዕ 10,800 ንፋሽስቲ ወገንና ንዓዱ ክከላኸል ወግእ እናዝለኣኽናዮ ብጎራዴን ብጭነትን ዝወደአና ብመሳርያ እኳ ኣይኮነን። እዚ ኣብዚ ኣብ ሮማ ተሰቒሉ ክንሪኦ ንደሊ ኢና፣ ይፈረድ ኣለዉ ኢሎም የቕርቡታ። ሙሶሊኒ ድማ ኣይ እንታይ ማለትኩም ኢኹም? እዚ እኮ ንስኻትኩም ዘይትፈልጥዎ ዶ ኢኻትኩም እምበሪ፣ ወዲ ዮሃንስ እዩ። ዮሃንስ ብታሪኩ ንሕና ከም እንፈልጦ ናይ ጣልያን ታሪክ እውን እንተኾነ፣ ብመሬት ተሰማሚዕና፣ ብንግዲ ተሰማሚዕና፣ ሓቢርና ክንረዝእ እናትበልናዮ፣ መሬተይ ትበሃል ነገር ሓንቲ ሰብ ዝበካትም ነገር የብለይን። እንኳን ካብ መሬት ትበካትም፣ ርኢኻትም ብትወፅሉ ግዜ እኳ ሓመድኩም እናነገፍኩም ከም እትኸዱ ኢሉ ዝብል ነበረ እዩ። እሞ ክንደይ ኩናታት ምስ ቱርኪ ኾነ፣ ምስ ግብፂ ኾነ፣ ምሳና ኾነ፣ ንዓና ድል እናገበረ፣ ንሕና መሳርያ፣ ዘመናዊ መሳርያ እናኸድና፣ ንሱ ግን ብዋልታን ብኩናትን ብጎራደን ጥራይ ዝውድአና ነበረ ተኸላኻሊ። ኣቦኡ ራእሲ መንገሻ ካብ ኣቦ ሕጉ ዝወረሶ ድማ ኣብ ብዙሕ ኩናታት ዘሸነፈ፣ ብልዕሊኡ ድማ ናይ ጦር መሪሓቶም ዝነበረ ኣሉላ፣ ራእሲ ኣሉላ ዋና ዝወደአና ንሱ እዩ። ንብሎ ሓያል ኩሉ እዩ። 500 ናትና ዘማቶ ናብ ደጓዕ ክወፁ ኣብ መንገዲ ዘቐረያቶም ንሱ እዩ። እዚኣቶም ናይ ዓዳቶም ተኸላኸልቲ ጀግናታት እዮም። ንሕና ወረርቲ ኮይና ኢና ዝኸድና። ስለዚ እዚ ንስኻትኩም ወረርቲ ኮይንኩም ትከዱ፣ እሱ ብምክልኻሉ ብመንግስቱ ተዝኸውን ነይሩ ክሽለም እዩ ዝግብኦ ነይሩ። ኣነ ከምዚ ዝመሰለ እዩ ዝረአየኒ። ኣብዚ ድማ ዘምፃእኽዎ ተኸሽፍተለ እዩ ዓዲ ኢለ ፈሪሐዮ ዳ እየ እምበሪ ብኻልእ ኣይኮነን። ከማኻትኩም ዝበለፀ ካብቶም ጀነራላታት ገዛ ሂበ ዝወረሉ ዘድሊ ነገር ፈቒደ ተበቅዕ ከመሓድሮ እየ ይብል። እርግፅ እውን ከምኡ ገይሩልና። ኣብ ሽዑ ግዜ ንዓና በዓል ደረባ ኮይኑ ዝተዋሃበና ዘርኣይ ደረስ ዝበሃል ኤርትራዊ ወዲ 22 ዓመት ዝኾነ ወጣት እዩ። ንሱ ካብ ሚኒስትሪ ዲያፋሪስተር ይበሃል፣ ናይ ውጭ ጉዳይ ሚኒስቴር ማለት እዩ። ካብኡ ተሊእኩ ይመፅእ። ኣብኡ ምሳና እንተሎ ንኣይ ንመጀመርያ ግዜ ገና ወዲ 11 ዓመት ኮይነ ኣለኹ። ከዚ ኣብ ሽዑ ናይ ጣልያን ትምህርቲ ዘስተምሃረኒ ዝጀመረኒ ነይሩ። ሓደ መዓልቲ እንታይ ይብለልካቱም፣ እምባሕሬስ ኣነ ልኡል ጎይታይ ንናፖሊ እናኸድኩ እየ። እንታይ ክትገብር? ሓደ ጎራዴ ካብ ኢትዮጵያ ዘምፅኦ እቲ ሚኒስተር፣ ስኩዴሪ ይበሃል፣ ናብ እንኡ እናለኣኸኒ ምኻደ እየ ኢሉ። እቲ ተኣምር እግዚኣብሔር ዝፈቕዶ ባዕሉ ዝፍፀመሉ ግዜ ኣሎ እሞ ባዕሉ ዝሰርሖ ነገር እዩ። እዚ ሒዘ ኸይድ ኣለኹ፣ ተሰናቢትና ይኸይድ። ዝገርመካቱ ነገር እንተልዩ ንሱ፣ ዓርቢ ምሸት ንዓና ተሰናቢትና ኸይዱ፣ ቀዳም ንግሆ ካብ ሮማ ናብ ናፖሊ ክኸይድ ባቡር እናሓለወ እንተሎ፣ እቲ ባቡር ጣብያ ድማ ዘሎ ፒያሳ ደይ ሲንኮቸንቶ ይበሃል። ን500 ኣደባባይ ማለት እዩ። እቶም 500 ራእሲ ኣሉላ ኣብ ደጉ ዓሊ ዝወድእዎም ብኣቶም ስም መዘከርታ ኣብ ሮማ ኸዚ ተኸርካቶም ስሙ ባዕሉ እቲ ፒያሳ ብኡ ይፅዋዕ። ኣብኡ እዩ ነይሩ። እዚ ደማይ ታሪክ እናቐፀለ ክኸይድ ናይ ኣክሱም ሓወልቲ እምፅኣቶም ኣለዉ። እዚ ደማይ ኣብቲ ፒያሳ ደይ ሲንኮቸንቶ ናይ ኣዲስ ኣበባ ለገሃር ናይ ይሁዳ ኣንበሳ ኣምፂኦም ኣብኡ ክተኽልዎ ምሳሌ ሓወልቲ ክገብርዎ ኣዘጋጅዮም ነይሮም። እዚ ዘርኣይ ደረስ ባቡር እናሓለወ እናሎ እቲ ዝዘጋጀው ነበረ ሓወልቲ ተኸፊቱ ናይ ኣዲስ ኣበባ ይሁዳ ኣንበሳ ከዝተመሊሱ ኣዲስ ኣበባ እዩ ዘሎ። ንኡ ኣብኡ ይርእዩ ህዝቡ ብምሉኡ ዓብዪ በዓል ተገይሩ ፋሽስቲ ክንደይ ነጋሪቶም እናወቕዑ ጥሩምቦም እናወቕዑ ዓብዪ በዓል ተገይሩ ኩሎም እኒአውታ። ንሱ ኣጋጣሚ እዩ ዝደጊም። ንሱ ደዊሉ ናብኡ እናርአየ እንተሎ ሓደ ኮሎኔልን ክልተ ሻለቃታትን ይፅግዕዋቶ። ኣንታ ጸሊም ባርያ ኣንበሳኻ ብተኹላና ብናይ ሮማ ሮሜዮ ተኹላ ተረጊፃ እያ። ኣኺልዎ እዩ ደጊም እዚኣትካ ባርነት ፍለጦ። እዚ ተገዲድካ ኣብዚ ትርኢ ዘለኻ ድማ እንታይ ኢሎም ከይዶም የዛርብዎ። ንሱ እንታይ ከም ዝሓዘ ኣይፈለጡን። ኣብ ትሕቲ ካፖርቶም ጎራዲኡ ኣንጠልጢልዋ ኣሎ። ተዓንቶ ዘልኩኻትኩም ጎራዴ። ብኣ ምኽንያት እዚ ዕድል ረኺብዎ ነታ ጎራዴ ይመዝዝ ነዚ ኮሎኔልን እዞም ክልተ ሻለቃታትን ክሳዳቶም ብድውለው እናለዉ ይዓዝሎም። ኣሽዑ ትፈልጥዎ ደው ዝበለ ሰብ ክሳዱ ብጎራዴ ትውቃዕ ተሎ እቲ ደም ናበይ ከም ዝበፅሕ ዕልብልቡ ይብል። ዝተኣከበ ህዝቢ ብምሉኡ ንታሪክ ክርኢ ተደናጊፁ ተረጋገጠ ዝሃለቀ እዚ ኣይበሃልን። ንኡ ብርሑቕ ብጥይት እግሩ ወቂዖም ኣውድቕዎ ኣይቀተልዎን። ብኣንበሳ ብረት መጓዓዚ ገይሮም እናዞሩ ንሮማ እናኹለሉ እዚ ፓትሪዮት ኮይኑ ንዓደ ኢሉ ዝገበሮ ነገር ኣይኮነን ዓብይዱ እዩ እምበር ናትና ተኣመነ ነበረ እዩ እናበሉ ፕሮፓጋንዳ ይገብሩ። እታ ቀዳም መዓልቲ እዚኣ ምሸት ኣጋ ምሸት ትኸውን እንተሎ ኣብቲ ናትና ሰፈር እቶም ዝቆረዩ እታ ፋሽስቲ መፂኣቶም ብቐጥታ ንዓና ክውድኡ። ኣነ ወዲ 10 ወይለ ሸኹም ዝበልኩኹም ብብሽክሌታ እፃወት ነይረ። ናና ሓላዊ ማጆር ኣሎ ቶሬዛኒ ይበሃል። ንሱ ይፅውዐኒ። ኣነ ይፈልጥኩን ነይረ እንታይ ከም ዝኾነ። ሓደ ኣብ ገዛ ኣትው ኢሉ ናብ ገዛ የእትወኒ። ንሱ ግን ናብቲ በሪ ይኸይድ። ብብረት ተሓፀረ በሪ እዩ ዘለና። ብሰለም በዓልና ኢና ንነብር እምበሪ ዘበኛ ግዛ እዚ ሓላዊ ኢና እዩ ዝነበረ። ንሱ እቲ ኸይድ ተሎ ልኡል ጎይታይን ኣነን ኮይና ብውሽጢ ገዛ ኮይና ንሪኦ። ተሟጊቱ ተሟጊቱ ተመሊሱ ይመፅእ። እንታይ ኮይና እንታይ ኮንካ ኢኻ ሎሚ መዓልቲ ከምዚ ዝኾነ? እቲ ኩሉ ሰብ እንታይ ክገብር መፂኡ ኢልናዮ። እዚ ኸዚ ዘፃወትኩኻትኩም ታሪክ ካብ መጀመርያ ሻዕ መጨረሻ ዘፃወተና ንሱ እዩ። እዚ ምስ ኮነ እምበኣርስ ካብ ሮማ ማእኸል ኣውፂእና ሰበብ ዘይብሉ ክንገብሮም ኢሎም 30 ኪሎ ሜትሪ ካብ ሮማ ኣውፂኣቶም ብለይቲ ኣውፂኦም ኣውተሪዞምና። ኣብኡ ኣብ ሮማ 4 ዓመት ኢና ተቐመጥና። 1 ዓመት ኣስመራ ኢና ተቐመጥና። 5 ዓመት ናይ ጣልያን እየን ምዃነን እዩ። ከዚ ትንምለስ ከለና ግን ብመርከብ ኣይኮንና ኣይተመለስና፣ ብኣይሮፕላን እዮም ዝመለሱና። ቀጥታ ኣዲስ ኣበባ የእትውና። ኣዲስ ኣበባ እታ ናይ መጨረሻ 1 ዓመት ዝበልኩኻትኩም ኣብኣ ንጸንሕ። ዓለም ሓቆፍ ብምሉኡ ፋሽዝምን ናዚዝምን ብምሉኡ ናይ ሂትለር ተኸተልቲ ብምሉኦም ኣንጻሮም ይኾኑ። ኩናት ብዓለም ካልኣይ ኩናት ይለዓል ማለት እዩ። ኣሽዑ ንሕና ኣብ ዓድዋ ኢና ነበርና። ካብ ኣዲስ ኣበባ ወሲዶምና እንግሊዝ ብሱዳን ገይሩ ሸኒፉ ኣስመራ ኣትዩ ካብ ኣስመራ ናብ ዓድዋ ይመጽእ። ኣሽዑ እቲ ኩናት እቲ ልኡል ጎይታ ኣብኡ ይርከቡ። ንሶም ክሻዕ ሎሚ ክንዲ ተኸኣሎም ንዓዶም ተቓሊሶም እዮም። ከዚ ድማ ከም ኣጋጣሚ ኣብዚ ካብ ተረኸቡ ንሕና ዘምጻእናዮ መሳርያ ከቢድ መሳርያ ብርሑቕ ክወቅዕ ዝኽእል ጥራይ እዩ እምበሪ ወታደር ስለ ዘይምጻእና ክተት ኢሎም ህዝቡ ይክተት እሞ ይዋጋእ ብናቶም ኣዝማችነት ይበሃል። 74,000 ካብ ትግራይ ህዝቢ ብምሉኡ ኣውጆም ኣሽዑ ይደራጀው። መሳርያ የብሉይ። ፍርቁ መጥረቢያ፣ ፍርቁ ሓንካሽ፣ ፍርቁ ኩናት፣ ፍርቁ ጎረድ ሒዙ እዩ። ምስኡ እውን ኮይኑ ናይ እንግሊዝ ጦር ግን ብርሑቁ ናብቱ ናይ ኣምባላጀ ዱካ ዳወስታ ዝበሃል ናይ ኢትዮጵያ መራሒ ዝነበረ 40,000 ዝኾኑ ጣልያን ወታደርን 60 ድማ ናይ ኢትዮጵያ በብዓይነቱ ወታደር ዘለዎ መሺጉ ዝነበረ ኣብኡ ኩናት ን8 መዓልቲ ብሰቆጣ ድል ገይሮም ተመሊሶም። እዚኣቶም ናይ ሃውን ካነን ዝበሃል መድፍዕ ንሱ ይትኩስ፣ እቲ ናትና ሰብ ድማ ብእግሩ እናጎየ ናብዘን ጉድጓዳት እናኣተወ ብመሳርያ ብ8 መዓልቲ ውሽጢ እዚ 74,000 ኩሉ በዓል መሳርያ ይኸውን ማለት እዩ። ዱካ ዳወስታ ሽዑ እቲ ኩናት ብዘይምኽኣሉ ጻዕዳ ጨርቂ ኣውፂኡ ሰላም ግበሩለይ ኢሉ ይጥይቕ። ዳሕረ ልኡል ጎይታይን እቲ ናይ እንግሊዝ ኣዝማች ዝኾነ ጀነራልን ደው ዝበሉሉ ሓሊፉ ይኸይድ። ኣስመራ ኣሲሮም ይወስድዎ። ንልኡል ጎይታይ እውን ምሳይ ይኽዱ ኢሉ እቲ ጀነራል ሒዝዎም ከይዱ። ኣስመራ ኣትዮም ይበሎ ደጊም ንሶም እዮም ናይዚ ክፍሊ እዚ ነፃነት ተቃቲሎም ዝገበርዎ፣ ቅድሚ ሎም እውን ዝገበርዎ ገሊ ናይ ትግራይ ህዝቢ ተሰውአ ምዃኑ ንፈልጥ ኢና። ትግራይን ኤርትራን ገይሮም የመሓድሩ ኢሉ ዲቫይድ ኤንድ ሩል፣ ከፋፊልካ ግዛ ማለት እዩ ይብሎም። ልኡል ጎይታይ ድማ ኣይ ኣነ ናይ ኢትዮጵያ ክከላኸሉ ልኢኽና እዮም፣ ከይዶም ተኸላኺሎም፣ ንስኻትኩም ሒዝኩሞም መፂኹም ብኦሜድላ ገይሮም ኣዲስ ኣበባ ይኣትዉ ኣለዉ። ኣነ ድማ ከምዚ ኣጋጣሚ ዕድል ካብ ሃበኒ ክንዲ ተኻእለኒ ናይ ዓደይ ህዝቢ ሒዘ ተቓቲለ ነፃነተይ ኢለ እምበሪ ብኻሊእ ምኽንያት ኣይኮነን። ኣብ ዓዲ ምኽፋል ግን ኣይኣትውን ኣነ። ኣነ ትግራይ ኤርትራ ንበይኑ ዝብሎ ነገር የብለይን ኢሎም ተመሊሶም ንዓድዋኦም ይመፁ። ኣብኡ እንተለዉ ኣብታ ሎሬንሶ ትኣዛዝ ዝበሃሉ ተኣዚዞም ልኢኾምዎም ነይሮም ሃፀይ ሃይለ ስላሴ። ኣዲስ ኣበባ ኣቲና ኣለና፣ ይምፁ እሞ ኣብዚ ንማኸር ይብልዎም። ንኣዲስ ኣበባ ይጓዓዙ። እሶም ኣብኡ እንትኸዱ ከለዉ ግን ንዓይ ኣብ መቐለ እዮም ሓዲጎም ንኸይዶም። መቐለ ኮይኑ ደጊም ናትና ጣብያ ኣብ መቐለ እንተለኹ ያው በብግዚኡ ዝለዓል ነገር ኩሉ የብል። ኣሽዑ ኣመሓደራ ሰራሪ ኣለማየሁ ጋሻ ጠና ዝበሃል ዲሬክተር ተልኢኹ እኒኦ። ብጠቕላይ ግዝኣት ብስም ናይ ልኡል ራእሲ ስዩም ገይሮምዎ ኣለዉ። ግን ኣመሓዳራይ ዲሬክተር ኢሎም ይልእኹ። እዚ ኣመሓዳራይ ኣብ ዘለዎ ልኡል ጎይታይ ንኣይ ትእዛዝ ዘተሓላልፉ። ሻዕ ሎሚ ብ1928 ዓመተ ምህረት ጠላት ብዝወረረ ግዜ ዝተገበረ ኲናት ኣብ ትግራይ ብምሉኡ ተዋጊኡ፣ ብተፈልየ ድማ ተንቤን ኩሉ ህዝቢ ዝሃለቀሉ፣ ኣሽዑ እቲ ዝሞተ እውን፣ እቲ ዝቆሰለ እውን፣ እቲ ኣካሉ ዝጎደለ እውን፣ እዚ ብምሉኡ መዝገብ ሒዝካ ከይድካ መንግስቲ ነቲ ህዝቢ እተኸኣሎ ከም ዝረድእ ብዝብል ዓይነት ትእዛዝ ይበፅሐኒ። ኣነ ሽዑ ናይ ተንቤን ወረዳ እየ፣ ከዚ ድማ ድሕሪ ጣልያን። ኣነ ግን ብመልእኽቲ ናይ ልኡል ጎይታይ ኣብቲ ዲሬክተር ኸይድ። ኣብቲ ዲሬክተር ኸይደ የቕርበሉ ኣለኹ። ኣይ፣ ከዚ እኮ ናይ መንግስቲ ሓሽከር እዩ መጀመርያ ዝግበር እምበሪ ናይ ሻለቃ ሓሽከር ኣይኮነ። እዚ ናይ መንግስቲ ሓሻኽር ምስ ኣመሓደርና ብድሕሪኡ ኢሉ ይብለኒ። ዋይ፣ ልኡል ራእሲ ስዩም ናይ መን እዮም? ናይ ትግራይ ኣመሓዳሪ እዮም ተብሂሎም ዝዋግኡ ሰብ እዮም ባዕሎም ምስክር ኮይኖም። ወገኖም እተወደአ ባዕሎም እዮም ዝፈልጡ። እቲ መዝገብ ሒዘ መፂአ እንዳቕረብኩልካ ናይ መንግስትን ናይ ሻለቃን ዝበሃል ነገር ካበይ ኣምፃእኻዮ ብዝብል ተኸራኺረዮ እየ። ንሱ ይስማዓኒ ኣይስማዓኒ እናዳለወ ብዝገብሮ ብዙሕ ነገር ኣሽዑ ምፍልላይ ዝተጀመረሉ፣ ምጥቃዕ ዝተጀመረሉ ብኣቶም ወገን ዝምነይዋቱ ዝነበሩ እቶ ኣብ ኣምባላጀ ዝማረኽዎ መሳርያን ጥይትን ገንዘብን ካብቲ ህዝቢ ተዓጢቑ ኣሎ ትግራይ ሎሚ ክንደፍኦ ኣይንኽእል እንድሕር ደጊም ብዝብል ዓይነት ምኽንያት ደልዮም እውን ኲናት ፈጢሮም እንደገና ክወርዎ ዝደለዩ ብምዃኖም ኣሽዑ ንሳቶም ብኡ ዓይነት እዮም ዘካይዱታ ዘለዉ ማለት እዩ። እዚ ናይ ሻለቃን ናይ መንግስትን ዝበሃል ዓይነት እንደ ገንብል ዝበሃል ፍርዲ ፈሪዶም ዝገበሩታ። ደሓረ እቲ መዓልቲ እናቐጸለ ይኸይድ። ምስ ወጀራትን ናይ ዓፋር ድማ ዘለዉ ኣሕዋትናን ብኡ ምኽንያት ግጭት ናይ ባዕላቶም ጋዝ ዝበሃል ነይሩ። እዞም ወጣታት ንባዕላቶም ንመርዓ ንግዛዕ ኣገልግሎም ዝገብርዋቶ ብልምዳዊ ዝነበረ ነገር ናብኡ ጋዝ ከይዳቶም ወሪሮሞም ይመስለኒ። ብኡ ምኽንያት ናብ ሃፀይ ሃይለ ስላሴ ከይዳቶም ኣፋራት የመልክቱ። ከምዚ ኮይና መንግስትና ሓድሽ ተለዊጡ፣ ግን ናይ ልማድ ለቂቑ ኢሉ ወጀራት ከምዚ ገይሮም ዘሪፎምና ወሪሮምና ይብልዎም። ደሓረ መልእኽቲ ይለኣኽ። ብጽሑፍ ተገይሩ ካብ ጽሕፈት ሚኒስቴር ነቲ ዲሬክተር ኣሽዑ ኣቶ ኣለማየሁ ጋሻ ጠና ምዃኑ ቀርዩ፣ ሰራሪ ክፍለ ዳዲ ዝበሃል ተተኪኡ ኣሎ። ንኡ ወረቐት ይበጽሕ። ደሓር ንዓይ ይጽውዓኒ፣ ሰራሪ ክፍለ ማለት እዩ። ተጸዊዕኻ ናይ ጃንሆይ ትእዛዝ ዝመጸ ኣሎ እሞ ንሱ ክነርእየካ ይብሉኒ። እሺ ኢለ ከይደ። ደሓር እንታይ ይብል? ሰራሪ ክፍለ ዳዲና ደጃዝማች መንገሻ ስዩም ደቡብ ዋጅራት ሄዳችሁ 20,000 ብር መቀጫና ከአዳል የማረኩትን ነገር ሁሉ እንዲያስገቡ፣ መሳሪያውም ከብቶቹንም እነሱ ከዚያ በጋዝ የወረሩትን በሙሉ እንዲያስገቡ የሚል ትእዛዝ ዝብል እዩ መፂኡ ዘሎ። ንሱ ግን ብጎራሕነቱ እንታይ ይብል መሲልኩም? ኣነ ሕሙኒ እዮም ዝርእይዎ ዘለዉ፣ ንሶም ደኣ ይኽዱ እምበር ይብለኒ። ኣንታ ከመይ ዝመሰለ መዓት እዩ። ኣነ ከም ትርኢ ዘለኻ ናይ ተንቤን ወረዳ ደኣ እየ እምበሪ ናይ ወጀራት ኣይኮንኩን። ወጀራት ትሕቲ እንደርታ ተመሓደር። ናሱ ድማ ደጃዝማች ኣባይ ካሕሳ እዩ ዘሎ። ባዕሉ ሓላፍነቱ ሒዙ ዘይከይድ ደኣ ኣብለዉ። ኣይ ንሕና እኮ ኢና ንእዝዞ፣ ካብ ላዕላይ ዝመፀ ትእዛዝ ብትእዛዝ ምፍፃም እዩ ይብል። ኣብኡ ንሱ ኣብኡ ቀርዩ፣ ኣነ ናይ መንግስቲ ፖሊስን ግምጃ ቤትን ተቐቢለ ናብ ደቡብ እኸይድ ማለት እዩ። ደቡብ ከይደ 20 እምባ ወጀራት ኣኪበ ብኣዋጅ ነግራቶም፣ ንሳቶም እውን ኣይ ቆልዑ እኮ እያቶም ከምዚ ንባዕላቶም ጋዝ ከብሉ ንመርዓ ንግዛዕ ዝገበርዋቶም እምበሪ፣ ዋጅራት እኳ ብህዝቢ ወጅራት ክስየም ዝግብኦ ኣይኮነን። ንሕና ጸላኢ ትመጽእ እንተሎ ዝመከትና፣ ከምዚ ዝመሰለ ናይ ባህሪ ዘይብልና ኢና። ንምንታይ ከምዚ ተገበረ? ግን ናይ መንግስቲ ትእዛዝ ካብ ኮነ እሺ ኢላቶም። ካብቲ 20,000 ቅርሺ መቀጫ ኮነ፣ ካብቲ እቱ ዝተባሃልዎ መሳርያታት ምእታው ይጅምሩ። ዝገርመካ እቲ ነገር፣ ሰሙን እንተዘይመልአ፣ ደጃዝማች ኣባይ ካሕሳይ ድማ ኢለካ፣ ንበይኖም ተናዲዶም ነይሮም፣ ብወገኖም ኣውጆም፣ ኲናት ሒዞም ናብ ኣውጆም ተለዉ። ኣነ ኣብቲ ድየ መላእኽተኛ ኮይነ ኣለኹ። ደሓር ወጀራት መጺኣቶም፣ ዋ፣ መንግስቲ ክልተ ቃል ዘለዎ እዩ። እዚ ናይ ንጉስ ኣዋጅ ኢልካ ከነማህተም ወሪእኻና ኣዊጅካና ኢኻ። እዚ ደማይ ኣባይ ካሕሳይ ኣብ ማይ ነብሪ መጺኡ ከምዚ ገይሩ ኣዊጁ እኒኦ እሞ እንታይ ማለትካ እዩ ይብሉና። እቲ ኣይ እምበኣሪ ጥርሕታት ዘይብሉ ኣብዚ ይጽናሐለይ፣ ኣነ ከይድ እየ ኢለ ይስተበላ መኪና ነይራትኒ። ገና ወዲ 14 ዓመት እየ ሽዑ። ኣብኡ ተባሂለ ንመቐለ ተመሊሰ ከድኩ። እንተኸድኩ እውነቱ እውን ማይ ነብሪ ድሕሪ ገራገርዎ እዩ ተሻጊርካ ዝርከብ። ኣብቲ ኣስፋልቲ መንገዲ ብገለ ክንደይ ህዝቢ ተኣኪቡ፣ ክንደይ ኣድጊ፣ ክንደይ ግዛዕ ብምሉኡ። ተንቤን ወረዳ እውን ኣሽዑ ኣበጋዝ ኮይኑ፣ ከለ ተንቤን ቆሪጹ እዩ ነይሩ። ናተይ እውን ላዕላይ ኣዛዚ ነይሩ ማለት እዩ። ናተይ እውን ሰራሕተኛን ህዝብን ተባሃለ፣ ከላ ኣብ ሓቢሩ መጺኡ እኒኦ ንጋት ተኣዊጁ። መቐለ ትኣቱ ከለኹ፣ ሰራሪ ክፍለ ዳዲ ኣብ ቢሮኡ ተቐሚጡ እኒኦ። ንስኻ ኣብዚ ተቐሚጥካ፣ ኣብቲ ኣባይ ካሕሳይ ድማ፣ ደጃዝማች ኣባይ ካሕሳይ ከምዚ ገይሩ፣ ንህዝቢ ኲናት ይእውጅ። ጃንሆይ ልኢኾምካ ኢልካኒ ማህተም ሒዘ ከይደ እየ። እቲ ህዝቢ ብዝግባእ እናገበረና ኣሎ። ዝተቆጥዐሉ እውን እናኸፈለና ኣሎ። ኩናት ተባሂሉ ብምንታይ ምክንያት ህዝቢ ይወረር ዝብል ነገር ዘሎ እዩ። መን እዩ ዝኣወጀ እዚ ይብሎ። ኣብዮምኒ እዮም እሶም እንታይ ክገብር ይብሉ። ንዓኒ ንኺድ እሞ ናይ መጨረሻ ከይድና ንንገሮ ንብል። ሕዚ የንፍተራሪ ክፍለ ዳዲ እንደገና ተመሊስና 60 ኪሎ ሜትር ይኸውን ማይ ነብሪ ኣብኡ ንኸይድ። ዓረብ ህድሞ ወፂኣቶም ንሽምቶም ቤት ሓድጉ ንፍተራሪ ሓፈሻ እኳን ዝተባሃለ ናይ ትግራይ የለን። ኣብኡ ክተት ኢሉ እኒኦ። ኣብ ላዕላይ ኮይናቶም ኣብ ታሕታይ ዛብርቲ ዓድና ኣቤት በላ እናበላ እቲ ህዝቢ መንግስቲ እንታይ ገይሩ እዩ ከምዚ ገይሩ ኩናት ከልዕልና ዝኸኣለ ንሕና ይበደልና እናበላ ድማ ኣቤት ይብላ። ቤተክርስትያን እውን መስቀላቶም ቃጭሎም ሒዞም እግዚኦ ይብሉ። ካብኡ ኣነ ንፍተራሪ ክፍልን ኣብቲ ፎቅ ኣተና። እንተ ኣተና ኮፍ ኢሉ እኒኦ ልጃማይ ትባይ ካሕለ። መስቀል ዝሓዙታ ወንጀል ዝሓዙታ ድማ ኣብኡ እኒኦታ። ዝሓረ ተራሪ ክፍሊ ዛዲ ብደንቢ ገይሩ ኣረዲእዎ። ኣረ እዚ ጃንሆይ ዘይኣዘዝዎ መንግስቲ ዘይኣዘዞ ኩናት እዩ። ከመይ ገይሩ እዮም ንሶም ኩናት ዝበሃሎም ኣዝዮም ዝኸዱ ዘለዉ? እዚ እቲ ህዝቢ ንህዝቢ ብሰላም መንግስቲ ዝመሓዛረሉ ግዜ ብንእሽተይ ነገር ተልዒሉ ህዝብን መንግስትን ዘዋግእዎ ዘለዉ ልክዕ ኣይኮነን ኢሎም ይዛረቦ። ኣነ እውን ይመስክር። ገለ ጃማይ ካሕሳይ ግን ማ ኮርዮም ኣሎ ብጣዕሚ። ኣነ ኣባይ ኣነ፣ ክተል ይግበረኒ፣ ከምዚ መስቀል በሻሻእኒ፣ ከምዚ ወንጀል ይደምስሰኒ፣ ኣመት ይገብሮም እየ ኢሎም ይፍክሩ። መቸም እግዚኣብሔር ዝፈቀደ ኮይኑ እዩ እቲ ደም መፍሰስ ማለት እዩ። ንሕና ተመሊስና ንመቐለ እናኣቱ፣ ብፅባሒቱ ቀዳም፣ እዚ ዓርቢ ምሸት እዩ ዝነበረ፣ ብፅባሒቱ ቀዳም ድሮ ተዋጊኦምስ፣ ወዲኦምዎምስ፣ ደጃች ኣባይ ካሕሳይ ኮነ፣ ንሽም ተበል ሓድጊ ኮነ፣ ንፍተራሲ እዚኣቶም ሰለስቲኣቶም ማሪኾም ሒዞምዎም ከይዶም። ክንደይ መኳንንቲ፣ ኣርባዕተ ድዩ ሓሙሽተ ደቂ ገዛ ብምሉኦም ተወዲኦም ኣብቲ ኩናት። ናይ ተንቤን ኮነ፣ ናይ ትግራይ፣ ናይ መቐለ ኮነ፣ ናይ እንደርታ፣ እዚ ኩሉ ህዝቢ ሓደ ይቐረየ፣ ኣብኡ ሓው ንሓው ተቓቲሉ፣ ብምሉኡ ከምዚ ገይሩ ይርከብ። ድሓር እዚ ኣብ መንግስቲ ይስማዕ፣ ኣብ ዓለም እውን እዩ ዝተጋበ መቸም ዘይጥርጥር። ካብኡ፣ ጃንሆይ ንኣልጋ ወራሽ ይልእኽዎም። እንታይ እዩ ከምዚ ዝኾነ ነገር ኣሎ፣ ወሎ ሒዝካ ከይድካ፣ እቲ ህዝቢ ብሰላም እንድሕር ኮይኑ፣ ህዝቢ ኣይበደለናን፣ ንሕና ኩናት እውን ይወግኣልና ኣይበልናን። ነገር ግን ከዚ ናይ መንግስቲ ሰራሕተኛታት ሓለፍቲ ማሪኹ ከምዚ ካብ ገበረ፣ እዚ ዝከኣል ኣይኮነን። ፍርዲ ዝህብ መንግስቲ እዩ እምበሪ፣ ህዝቢ ባዕሉ ክወስድ ኣይክእልን። እቶም ዝተኣሰሩታ ሰባት ኣምሊስካ ንዓ እምቢ ዝበለ ድማ ያው ናይ ወሎ ጦር ሒዝካ ከለኻ፣ ክብሪ ዘበኛ ጦር ሒዙ መፂኡ ኣሎ። ብኡ ዘድሊ ነገር ምግባር ኣለካ ኢሎም መፁ። ኣነ ተፀዊዐ ኣልጋ ወራሽ ክቐርብ ተቐቢልናዮም መፂኦም ማለት እዩ። እዛ ደጃዝማች ሃይለስላሴ ሙሳ ነይሮም። ኣረ ከም ዝመሰለ ትእዛዝ እየ ሒዘ ዝመጻእኹ። ንስኻ ተሊእካ ከይድካ ከምዚ ጌርካ ነይርካ። ነገር ግን ኣይተሳኸዐን። ኣብዚ ነገር እዚ ካብ በጽሐ ደማይ ነቲ ዓለም ሓቆፍ፣ ብዘይ ጥርጥር ህዝብን መንግስትን ተዋጊኡ እዩ ዝበለ እምበሪ ንሓደ ኣመሓዳራይ ብባዕሉ ስልጣን ዝገበሮ መሲሉ ኣይተተርጎመን። ከዚ ከይድካ ነቶም ዝተኣሰሩታ ኣምጻልና ዝብል ንዓይ ደማይ እንደገና ኣብኡ የእትውኒ። ኣነ ቅድሚ ሎሚ ኣብ ዘይቦታይ ተኣዚዘ ከይደ፣ እዚ ዘኽብር ቀርዩ፣ እዚ ኩሉ ኩናትን ደምን ምፍሳስን በጺሑ። ከዚ ድማ ኣነ እዚ ኣብዚ ኩናት እዚ ኣትየ፣ ትማሊ ደም ዝፈሰሰ ሎሚ ብምንታይ ሓይለ ኣነ እዚ ክገብር ዝኽእል? ኣይ ምንም ተኾነ ወዳቶም ኢኻ፣ ዓድኻ እዩ፣ ወዲ ላሕምና እዮም ዝብሉኻ፣ ከይድካ ንስኻ ምምልካት ኣለካ እምበር፣ ንሕና ቅድሚ ደም ምፍሳሱ ከምኡ ምግባር ግዴታ ኣለኒ ኢሎም ይውስኑ። ኣነ ተልዒለ እንደገና ኸይድ። ግራ ገረቡ ትበጽሕ ከለኹ፣ ዓዲ መስኖ፣ ኣብኡ እዚ ዘይሰምዐ ሰብ ኩናት መጸና ኢሎም መጺኦም ይኸቡና። መቸም፣ ዝነበረ ንዓይ ጥራይ እየ ዝዝክሮ። ብጣዕሚ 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 ደንጊፅና ንሕና እውን እቶም ምሳይ ዘለዉ እታ ብዙሕ ኩናት የብልናን ጨርሱ። ናተይ ሰብ ዝሓዝኩ ሓደ 10 ሰብ እዩ። በሉ ንስኻትኩም ጥይት ከይትኸፍቱ እንተሓረዱና እንታይ ንግበር ዕድልና እዩ ደጊም ንቕበል ኢልና ኣብኡ እንተለና እዘን ደቂ ኤርትራ ኣሕዋትና በብግዚኡ እናዘሩ እታ ከቢባቶም እናጎያታ ይመፃታ። እንታይ ኢኻትኩም ኣብዚ ክንደይ ሓመድ ክሻዕ ሎሚ ዝገበርናዮ መዓዝ ንእሱ እዩ ደማ ኢሎም እውን እንደገና ካሊእ ደም ክተፋስሱና ግን ሓመድ ኣይበላ። ኣረ ንሕና ኣነ ተሊኸ እየ ዝመፃኹ። ትፈልጡ እንታይ ኢኻትኩም ዝሓለፈ መፅየ ነይረ እየ። ግን ኣብዩ እዩ ደጃዝማች ቸኳይ ዝመሰለ ነገር ዝገበሮ እሞ ሕዚ ዝመፃኹ መልእኽቲ ኣሎ ንደቡብ ከም ዝኣቱ ግበሩናቲ ንኤርትራ እምባ ፆር የለ ይብላቶም። ኣብኡ ተለኣኢኻቶም ህዝቢ ይእከብ ዝመፁ ታሳቶም እቶም ዓበይቲ እንታይ ኢና ኣኻ ከም ሓዊ ዝጠብሱኻ ዘለዉ ፅምብላሊዕ መሲልካ ኣብዚ እንታይ ክትገብር ኢኻ ድማ እንደገና ዝመፃእኻ? ከምዚ ኮይኑ ካብቲ ናትካቱም ካሊእ ኩናት መፂኡ ድማ ደም ትፋሰስ ናተይ ደም ትፈስስ ኣይሽል እየ ዝመፃእኹ ኢለ እብላቶም። ንሳቶም እውን እግዚኣብሔር ይሃቦም ተቐቢላቶም ደቡብ ማእኸል የእትውናቱ። ኣብኡ ምኽሪ ይጅመር። እዞም ሰለስተ ሰባት ጥራይ ምለሱና፣ ጥፍኣቱ ናቱ እዩ፣ ህዝቢ ኣይኮነን እዚ ዝገበረ፣ ንመንግስቲ ዝወግአ ህዝቢ ኣይኮነን ኢሎም መስኪሮምልኩም እኒአው። እዚ ድማ እንደገና እዞም ሰለስተ ሰባት ክንዲ ትጉናቲ ግዜ ንምንታይ ትውድኡ ኢለ ንማለት ኣነ ባዕለይ ብፈረስ ኮይነ ግልድም ተዓጢቐ ኣብ ማእኸል እቲ ህዝቢ ተኣኪበሉ ባሕሪ ሓፀ በይዛ እኒኦ። ኣብኡ ኣብቲ ባሕሪ ሓፀ ከይደ ኣብ ማእኸሎም ኣቱ ኣመልከትክዎም። ንሳቶም እውን ሓደ ዓብዪ ኣቦና ነይሮም። ተልዒሎም ተውቅዑ። እዚ ኣባይ ካሕሳይ ዝበሃል ሰብ እኮ ዘሪጋ እዩ። ምሳሌ ኣሎ ዓድና ክንጠይቅኩም እስኪ። ሓደ ሰብ ገንዘብ ይብልወን ከብቲ እንስሳ ብምሉአን እሞ ብዙሓት ከብቲ ነይረንኦ። ኣብ መንጎኣተን ሕማም ኣትዩ። ሕማም ስለ ዝኣተወስ እንታይ ዓይነት መድሓኒት ክደሊ ኢሉ ኣብኡ ሰብ የማኽር። ሓደ ሓደ ዓብዪ መኻራይ ተረኺቦም፣ ዓብዪ ደንበ ስራሕ እሞ እተን ገንዘብካ ምቐለን ፍርቆ ኣብ ሓደ ፍርቆ ኣብ ሓደ እቲ ሕሙም ካብኡ እናፃረኻ ክትረክብ ትኽእል ኢኻ ይብልዎ። ብኡ እናፃረየ እናፃረየ ሓንቲ ከብቲ ኮይና ተረኸበት። ነታ ሓንቲ ከብቲ ምስ ሓረዳ ደግማይ ስግኣ ዝበድበደ ዝሓመቐ ሕማም ዝሓዛ ኮይና ትርከብ። ንሰብ ክብላዕ ኣይከኣለን። ንኣሞራ ንገዛእ ሂቡ ቆርበቱ ጠቕሊሉ ገዝኡ ይኸይድ። ኣንቂፁ ናብ ዕዳጋ እቲ ቆርበት ክሸይጥ ይመፅእ። ኣብ ዕዳጋ ምስ ኣተወ እንታይ ቆርበት ዝገዝእ ቆርበት ዝገዝእ እትበለ እሞ ዘርግሐዮ እሞ ከመይ ከም ዝኾነ ዕብየቱ ርኢና እዩ እምበር እትበልዎ እቲ ዝርግሖ ተሎ ተመን ካብቲ ቆርበት ወፂኡ ዕዳጋ ይፈርስ እናበሉ የፃወቱናታ። ብኡ ዓይነት ከምዚ ዝገበረ እዩ። ሕዚ እውን እዚ ሓደ ሰብ ዕሉብ ስለ ዝኾነ ሰይጣናዊ ዝኾነ ሰብ መንግስትን ህዝብን ከዋድእ ከምዚ ዝገበረ እዩ። ሕዚ ግን ዝወድና ዝሃበና ምኽሪ ምስማዕ ይግበአና እዩ። እዚ ምስ መንግስቲ ዘዋግአና ነገር የለን። እውነት እዩ ከምቲ ዝበሎ ብናቱ ጥፍኣት እንደገና ህዝብን መንግስትን ኩናት ክነልዕል የብልናን። ንሕና እምቢ ትበልና መንግስቲ ንሕና ንመንግስትን ምቅላስና ኣይቀርን። በዚ ምኽንያት እዚ ካብቲ ዝጠየቆ እቶም ሰለስተ ሰባት ይወሃብዎ እሞ ሒዙ ይኺድ ኢሎም ይውስኑ። ኣሽዑ ክንደይ ሽሕ ህዝቢ እዩ ተቐሚጡ ዝነበረ ኣብቲ ሜዳ። ኣብኡ ኩሉ ተልዒሉ ኣጨብጪቡ። ኣነ እውን ብፈረሰይ ንገዛ ይኸይድ። ብፅባሒታ እቶም ሰለስተ ሰባት ካብ ሰለስተ እምባታት እናጎተቱ ኣምፂኦም ደጃች ኣባይ ካሕሳይ ንሽምተን መርሃጉን ተባበሸን ሰለስቲኣቶም ንኣቶም ሒዘ መቐለ ወሲደ ንኣልጋ ወራሽ። ኣልጋ ወራሽ ሒዞም ጦሮም ግዛኦም ተልዒሎም ንኣዲስ ኣበባኦም ይኸዱ። ኣሽዑ ግን ብዙሕ ኣመሓደራ ጉድለት ስለ ዝነበረ ህዝቢ ከምቲ ኣንቶ ዘልኩም ካብታ መሰረታ ዓላማ ስለ ዝነበራቶም እቲ ህዝቢ ኣመሓደራ ብዙሕ ጉስቋል ስለ ዝበፅሖ ናብ ወያኔነት። እዚ መንግስቲ የለይ ማለት እዩ። ንሕና ኣገልጊልና ሞይትና፣ ባዕላቶም ሱቕ ኢላቶም ዝደለይዋቶ እናፀውዑ ናይ ባዕላቶም ወታደር ናይ ባዕላቶም ሰራሕተኛ ይገብሩ። ንሕና ዝሞትና ግን እቲ ደምና ንዓድና ዝገበርናዮ፣ እዚ ሞተ እውን ኣይተኻሓሰን፣ እዚ ለውኒ ስራሕን ግዛዕን ክረክብ ኣይከኣለን፣ እዚኣቶም መንግስቲ ኣይኮኑን ብዝብል ናይ መጀመርያ ወያነ ይቋቋም። ካብኡ ግን ብየቦትኡ ዝናብ ወያነ ማለት ይጅመር ማለት እዩ። ኣሽዑ ኣነ መቐለ እኒአኹ። ድሓረ ጀነራል እንደ ከተማ ዝበሃል ድማ ብድሕሪ ጀነራል ክብለ ዳዲ ካሊእ ተሸይሙ መፂኡ ኣሎ። ደጃች ገብርኤል መሸሻ ናይ ዓድዋ ኣበጋዝ ተቢሎም ትግራይ ንሰለስተ ኣበጋዝ እዩ ተኸፊሉ ዝነበረ። መጀመርያ ናይ እንደርታ ኣበጋዝ ከምዚ ዝበልክዎም ደጃዝማች ኣባይ እዮም። ሳልሳይ ድማ ናይ ዓጋመ ካሳ ስብሓት፣ ደጃዝማች ካሳ ስብሓት ኢሎም ድማ ንሶም እኒአው። ከዚ ደጃዝማች መፂኦም ኣብ መቐለ ስብሰባ ኣኸባ ይግበር። ደጃዝማች ገብረየሱስ መፂኦም ኣብ ኲሓ ዘሎ ብጀነራል ኢሳያስ፣ ኣሽዑ ሻለቃ ኢሳያስ ዝበሃል ነበረ፣ ኲናት ኣለዉ ዝቆመ። እንዳ ኢየሱስ እውን ጀነራል ሓደ ሻለቃ ጦር ዝኾነ ኣብኡ ተቐሚጡ ኣሎ። እዚኣቶም ኩሉ እዮም ኣለዉ። እንታይ ኮይኑ ወያነ ድግም ኣኺቡ፣ ከቢቡ እናወገ እዩ። ኣብ ግዛዕ ኲሓ ዘሎ እውን ጦር ብጣዕሚ ጠባቂ እዩ ዘሎ ዝብል ንዓይ ኣሽዑፍቱ ኣኸባና ንስኻ መቐለ ኮይንካ ሓሉ እምበኣር ቤተ መንግስቲ ኮይንካ መቐለ ከተማ ሓሉ፣ ንሕና ኣብ ላዕላይ እንዳ ኢየሱስ ኮይንና ክንከላኸልና ኢላቶም እዮም ዝኸዱ። ኣነ መቐለ ምጽናሐይ ጽቡቕ ኮይኑ፣ እቲ ህዝቢ እውን ወጀራቱ መጺኦም እኒአው፣ እንደርታ ብምሉኡ መጺኡ እኒኦ፣ ብምሉኡ ፋናና ከቢብና ኣብኣ እቲ ህዝቢ ንብረቱ ብዙሕ እንዳሓዘ ነጋዳይ ብምሉኡ ናባና ይኣቱ። ኣብ ኲሓ ተዋጊኣቶም ዝቆሰሉ እታ ወታደራት እውን ግዛዕ እውን ንሕና ኣብዚ ምንባርና ስለ ዝፈልጡ ናባና መጺኣቶም ኣባና ነስተናግዶም ኣለና። ብሳልሳይ መዓልቲ ደጃች ገብረየትን እዚ ፍቅረ ስላሴ ዝበሃልን እዚ ጀነራል ተድላ መኮንን ዝበሃል ድማ ኣሎ። እዚኣቶም ኮይናቶም ለይቲ እንዳ ኢየሱስ ኣቋሪጾም ንገርዓልታ ናብኡ ናብ ዓድዋ ይኸዱ። ንሳቶም ናይ መንግስቲ ወገን ኮይኖም ንሕና ኣብዚ ተኸቢብና እኒኤና። ደሓረ እዚ ናትና ሰብ ድማ ዋ እዚ እንታይ ደኣ ንገብሮ ንሕና ኣብዚ ከም ዝምሰለ ነገርዋ ንሕና ደኣ ምስ ህዝቢ ንዋጋእ ኣይንኽእል፣ እንታይ ሓይሊ ኣለና። እዚ ድማ ከምዚ ካብ ኮነ ናብቲ ወረዳይ ምኻድ ኣለና ኢልና ናብታ ወረዳይ ንተንቤን ተሻጊረ እጸንሕ። ራእሲ ኣበበ ናይ ጦር ሚኒስትር ኮይኖም ንእንግሊዝ ጦር ኣኸቲሎም ምስ መሳርያኦም ምስ ገዛኦም ኣምባላጂ ምውጋእ ይጅምሩ። ብኡ ገይራቶም እንደገና ሓደ 10 መዓልቲ ዝኸውን ኣብኡ ምስ ጸንሑታ ናይ ወረ ወረ ንስምዕ። ኣብኡ ኣውሮፕላን መጺኣ ኣብ መቐለ ዕዳጋ ቦምብ ድማ ይተውድቕ። እዚ ንሕና ኣነ ተንቤን እየ ዘለኹ፣ ሽዑ ድማ ተንቤን እየ እኒአኹ። ሃገረ ሰላም እዚ ብርሑቕ ድምፂ ኾነ ዝኾነ ይስማዕ፣ ብጣዕሚ ተደናገፅና። እዚ ራእሲ ኣበበ እዚ ክልቲኡ ኲናት ምስ ተበታተነ መጺኣቶም ኣብኡ ይኣትዉ። ኣብኡ ኣቡነ ዮሃንስ ኣሽዑ ሊቀ ስልጣናት ገብረ መስቀል ይበሃሉ ነይሮም። ንሶምን ኮሎኔል ክፍሌን ተልኢኻቶም ካብ ጃንሆይ ናባይ ንተንቤን ይመጹታ። ደሓረ ክሻዕ ሕዚ ከምዚ ጌርካ ተኸላኺልካ ኢኹም። እዚ ድማ ራእሲ ኣበበ እውን መቐለ ኣትዮም ኣለዉ እሞ ንዑታ ትበሃሉ ኣለኹም ይብሉና። ኣነን እምበይተይ ወይዘሮ ከበደ በየነች ስዩምን ኮይና፣ ዓባይ ሓፍተይ ማለት እዩ። ኣበርገለ ነይረን። ንሰን እቶም ካልኦት ምሳይ ተኸተልታ መኳንንቲ ናይ ልዑል ጎይታ ኩሎም ኣለዉ። ሓቢርና ኣብ መቐለ ንኣቱ። ኣብኡ ሰሙን ዝኣክል ምስ ጸናሕና፣ ራእሲ ኣበበ ጸዊዖም እተውቅዑ ንኣይ፣ ካብ ጃንሆይ ዝመጸ ትእዛዝ ኣሎ። ንስኻ ኢድካ ተትሒዝካ ከም እትመጽእ፣ ከም ዝለኣኽ ኢሎምኒ ኣለዉ። ጽባሕ ደጊም፣ ናትካ መኳንንቲ ናይ ኣቦታትካ ዝኾኑን ንስኻን ምኻድካ ኢሎም ኣብኡ ለይቲ ብመኪና ለይቲ ንግሆ ብ10 ሰዓት ኣልዒሎም 10 ትሬንታ ኳትሮ 1000 ጦር ነዞም ናትና ናይ ልዑል ጎይታ መኳንንቲ 40 ዝኾኑ ስጋብ ገዛኦም ለይቲ እናምጽኡ ተኣሲርና ንሕና ንደሴ። ኣብ ደሴ ብተብጽሖናታ እዞም ወታደራት ይምለሱ፣ ንዓና ብኣውቶቡስን ብኦቶሞቢልን ገይሮም ንኣዲስ ኣበባ ሒዞምና ይኣትዉ። ኣዲስ ኣበባ ጥቅምቲ ጊዮርጊስ በዓል ነይሩ ሽዑ ኣጋጣሚ። ኣብኡ ደጊም እዚ ብ33፣ 36 ዓመተ ምህረት ማለት እዩ። ብኡ ዓይነት ኣብቲ ኲናት፣ ዝኾነ ነገር ኩሉ እዩ መቸም ኣሎ። ኣብኡ ኣብቲ ግቢ እናለና በብተራና እናተጸዋዕና ናብ እንቕመጠሉ ቦታ ንኸይድ። ናተይ ዕድል ናይ ከንቲባ ከበደ ዝበሃሉ ነይሮም። ናብ ከንቲባ ከበደ ኢኻ ተመሪጽካ፣ መዲቦምልካ ዘሎ ተቢለ፣ ሓደ ገዛ ሰሪሖም፣ ኣብኡ መብቶም ከንቲባ ከበደ፣ ኣብኣቶም ሓደ ሻምበል ጦር ተኣዚዙ፣ ኣብኡ ተኸቢበ ኣነ፣ ሰብ ዝኣቱ ዝወጽእ የለይ፣ ልኡል ጎይታይን ልእልቲ እምቤተይን ጥራይ በብወርሑ እናመጹ ክጥይቑና ተገይሩ፣ ስንቂ ካብ ገዛ ትመጽእ ይቕበሉታ፣ ኣብኡ ተቐሚጠ። ብኻልኣይ ወርሑ ኣብኡ ካብ ዝኣቱ፣ ምርመራ ይጅመር። 7 ወርሒ ሙሉእ ብሚኒስትሮች ምክር ቤት እዩ ናተይ ጉዳይ ተመርመረ። እሞ ኣብቲ ሚኒስትሮች ምክር ቤት ጠቕላይ ሚኒስተር ኣካቢ ኮይኖም እቶም ካልኦት ሚኒስተራት ዘለውዎ፣ ኣነ ጠበቓ ዘይብለይ ወዲ 14 ዓመት ቆልዓ ኣብ ግንባራቶም ደው ኢለ፣ ካበይ ኮነ ከምዚ ጌርካ ንስኻ ወያነ ዘልዓልካ ንስኻ ኢኻ፣ እዚ ኩሉ ህዝቢ እናኣከብካ ግብሪ እናብላዕካ ከምዚ እንዳገበርካ ዝበሃል ነገር፣ እቲ ናይ ቀደም ዘልኣኽክዎ ነገር ኩሉ እዩ። ንስኻ መሳርያ፣ ከምዚ ገይሩ እዩ እቲ ህዝቢ፣ እዚ ኣይተውሃቦን እናበልካ፣ እቲ ዝበፅሐ ናይ መንግስቲ እውን ጉድለት ከምዚ ጌርካ እናጋፋሕካ፣ እቲ ህዝቢ እናሰበካ፣ ንህዝቢ ከምዚ ጌርካ ክትናጋእ ዝኸኣልካ ንስኻ ኢኻ። ብኡ ምኽንያት እዚ ማስረጃ ከምዚ ከም ዝመሰለ ዝቐርብ ነገር ኣሎ፣ ክንምርምረካ ኢና እንተ ተኣኪብና ዘለና ኢላቶም። ከምቲ ዝበልኩኹም 7 ወርሒ ሙሉእ ክንደሻዕ በብሰሙኑ በብወርሑ እናተጸዋዕኩ ተመርሚረ፣ ተመርሚረ ይሃልቅ። ደሓረ፣ ዋ፣ እንታይ እዩ እዚ ምርመራ በዚሑ ዘሎ? ኣነ ብተኻእለኒ መንገዲ ዝሰራሕዎ ተፈልጠ እዩ። ካብዚ ሓሊፉ ድማ እንደገና ንኣይ ወንጀለኛ ንምግባር ዝተፈተነሉ ምኽንያት ምንባር ኣለዎ ኢለ። እውነት እውን ኣብ ሻብዓይ ወርሑ ጃንሆይ ችሎት ተቐሚጦም፣ ኣብቲ ናይ ጃንሆይ ችሎት እዩ ናትካ ጉዳይ ዝረአ። ለካ ሽዑ ብዓብዩ ንዓለም ብምሉኡ ከምዚ ገይሩ ዘውዲ ኣቦታቱ ከምልስ ሸፊቱ ከምዚ ገይሩ ዝገበረ እናተባሃልኩ ኣነ እየ ዋና ተጠሪ ኮይነ ዘለኹ። እሞ ናይቲ ናይ መንግስቲ ጥፍኣት እውን ንምሽፋን ብኣይ ዝቃለሱ ዘለዉ። ድሓረ መዝገቡ ይነበብ ይበሃል። ኣነ ደዊለ እኒአኹ። ናይ ሽዓ መዓልቲ ጥራይ ንህዝቢ በይኑ ህፃን ቆልዓ ከምዚ ገይሮም ደው ኣቢሎም ኣነጋጊሮምዎ ከይበሃል ናይ ልዑል ጎይታይ ጠበቓ ዝነበሩ ሰላሌ ነጋ ፀሃዩ ንሶም ኣብ ጥቓይ ደው ከም ዝብሉ፣ እቶም ናይ መንግስቲ ከሰስቲ ተኸራኻሪ ዝኾኑ እታ ድማ ምንታይ ወሪድኩም ብምሉእ ተኣኪቡ እኒኦ። ናይ መንግስቲ በዓል ውለታ ይኸውን ተባሂሉ ምስክራት ኮይናቶም ንጀነራሉ ኮነ እቲ ንደገዝማቲ እውን ባዕሎም፣ ኧረ ክንደይ ኢለካ ክብለካትም እየ። ኣሽዑ ኣብኡ ተኣኪባቶም ኣለውታ መዝገብ ይነበብ ተቢሉ ተተነበበ። 1 ሰዓትን ፈረቓን መዝገብ ተነበበ። ኣሽዑ እቲ መዝገብ ዝብሎ ቃላት ተትርእዩ፣ ኣብዚ ቦታ እዚ ከምዚ ገይሩ፣ ኣረቂ ከምዚ ገይሩ ኣቕሪቡ፣ ሜስ ከምዚ ገይሩ፣ ሳንጋ ኣሕሪዱ ከምዚ ገይሩ፣ ናይ እንደርታ ህዝቢ ከምዚ ገይሩ ኣኪቡ፣ ናይ ወጀራት ናይ ራያ ከምዚ ገይሩ እናበሉ ብምሉኡ ሓደ ብሓደ ምስክርን ግዛዕን ኣዘጋጅያቶም እዮም እቲ መዝገብ እተነበበ። መጨረሽኡ በቃ እዚ ኩሉ ህዝቢ ዝሰምዐ እናተልዓለ ትግሬ ለእኛ ድሮም ሲሆን መቼ አርፎ ያውቃል? አሁንም ቢሆን ይሄ እንደዚህ ያለ ጎረምሳም አግኝቶ ደህና አድርጎ ነው የሚመክተው። ራስ እንትን የገደሉብን እነሱ አይደሉም። በጦርነቱ በጣሊያን ጊዜ እንደዚህ ያደረጉ፣ ያው ትግሬ ባያስገባው ኑሮ እነ ኃይለ ሥላሴ ጉግሳ እንደዚህ አድርገው ከድተው ይህን ያደረጉ እነሱ አይደሉም እናተባሃለ ናይ ትግራይ ገበን ጥራይ ዝፅውዐሉ እሞ ከምታ መሳለና መክፈፊ ዝተገበረትላ ምኽንያት ምዃና ብሙሉኣ ትዝረብ። ደሓረ በቃ ይሄ እንደዚህ ያለ ወንጀለኛ እዚህ መምጣትም አልነበረበትም ይብሉ። ሓደ ተልዒሉ ተብቀ ኣብ ግንባር ከይዱ ጃንሆይ እዚኣቶም እኮ ራስ ኣበበ እንተሎ ግንባሩ ብሽጉጥ ክብሎ ዝግባእ እምበር ኣብዚ መፂኡ እንታይ የሚብሎ ነገር ኣሎ? ከምዚ መሰለ ጎረምሳ መንግስትና ከፍርስ ከምዚ ትገብር ተሎ ተቢሉ ይበሃል። ደሓረ እዞም ከንቲባ ኣጋፋሪ ኣለዉ፣ ሊጋባ ይበሃሉ። ኣብቱ ሽሎት ናይ ጃንሆይ እቶም ሊጋባ፣ ኧረ ቆዩ፣ እምነት ክደት ሳንጠይቅ እንዴት ነው እንደዚህ ያለ ፍርድ መስጠት የሚጀመረው? የተነበበውን ሰምቷል፣ ግን እምነት ክደት መጠየቅ አለብን ኢሎም ደው የብልዎ። ግን እቲ ነገር ተበላሽዩ፣ ክንደይ ተዘሪቡ እኒኦ። ደሓረ ደጃዝማች መንገሻ ስዩም፣ ኣቤት። ሲነበብ መዝገቦን ሰምተዋል? ኣዎ። እምነት ክደቶን ይስጡ። እሺ፣ ከዚ ናተይ እምነት ክደት እዩ ዝዝረብ። ግርማዊ ጃንሆይ፣ ስም ከመቃብር በላይ ይቀራል። እስካሁን ድረስ ሲነበብ የሰማሁት መዝገብ 1 ሰዓት ተኩል የተነበበው እንደዚሁ ከውጭ የኔን ወንጀል እየፈለጉ ቀመማ ያደረጉት እንጂ ሚኒስትሮች ምክር ቤት የተመረመርኩት 7 ወር ሙሉ መዝገብ አይደለም። ይህንንም ራሳቸው ጠቅላይ ሚኒስትሩና ሚኒስትሮቹ እዚሁ ችሎቱ ላይ ስላሉ እነሱ ይመስክሩብኝ ኢለ እብል። እዚኣ እታ ቁልፊ ትኸውን እግዚኣብሔር ትብል። ደሓረ ኣፄ ሃይለ ስላሴ ነቶም ጠቅላይ ሚኒስትር ቢትወደድ እንዳልካቸው መኮንን ይበሃሉ ነይሮም። መኮንን እንዳልካቸው ይበሃሉ ነይሮም። መኮንን ይብልዎም። ኣቤት። ምንድን ነው የሚለው? መዝገቤ አይደለም እኮ ነው የሚልህ። አሁን ሲነበብ የዋለው ይህን ይመስል። ኣረ፣ ብዘብዚ እኒሆ ብጠቕላላ ናተይ ይኾነ ምስ በልኩ፣ ይጥይቕዎም እቶም ጠቕላይ ሚኒስትር። እቶም ጠቕላይ ሚኒስትር እውነቱ እዩ፣ ንሕና ዝመርመርናዮ መዝገብ ኣይኮነን ዝበሎ ልክዕ እዩ። ኣብኡ ሓደ ሚኒስተር ተልዒሎም ድማ ናይ ሕርሻ ሚኒስተር ነይሮም፣ ብላቲ ጌታ በላቻ ዴቴ ይበሃሉ። ንሶም ተልዒሎም ድማ፣ ኣረ ጃንሆይ፣ ንሕና ከም ዝመርመርናዮማ ብዝግባእ ተኸላኸለ፣ ነቲ ህዝቢ እውን እናመኸረ፣ ንመንግስትን ህዝብን ክዓርቕ ዘይገበሮ ነገር የለ። ካብ ዕድሚኡን ስራሑን ዝተፈላለየ እዩ። ኣይ ንሱ ድዩ እቶም ተኣሲሮም ነበሩ ወጀራትን ህዝብን መንግስትን ኲናትን ዘድሓነ ተልኢኹ ንሱ እዩ። ብዙሕ ውዕለታ ዘለዎ ንወደፊት እውን ኣስተምሂሮም ንዓዱ ክረድእ ዝግብኦ ሰብ ኮይንና ዝረኸብናዮ እምበሪ፣ እዚ ኸዚ እርኪ ክዝሮ ዝረኣናዮ ልክዕ ኣይኮነን ኢሎም ይምስክሩታ። በቃ ሽዑ ጃንሆይ እንግዲያው ጉዳይ እናስተዋውቅሃለን ኢሎም የሰናብቱና። ያው ትፈልጥዋ ሰብ ብድሕሪኡ ኣነ ናብ ተምሃሪ ቤት ናብ በይሩት እላኽ፣ ብድሕሪኡ ብሳልሳይ ዓመቱ ድማ ተጸዊዐ ንልእልቲ ኣይዳ ደስታ ደግማይ ካብ ዝምርዓው ይግበር። ያው ናታ ዓይነት ድማ ስራሕ ናብ ስራሕ ዓለም እንደገና ገጸይ ስራሕ ይጅምር ማለት እዩ። እሞ ደጊም ኣብኡ ኣዲስ ኣበባ እንተለኹ እውን ዝተገበረ ብዙሕ ስራሓት ብግዜ ተዋህበ እንተልዩ፣ ኣምባ ኣውራጃ ገዚ፣ ኣሩሲ፣ ካብኡ ሲዳሞ፣ ናይዚ ኩሉ ዝርዝር ክንደይ ግዜ ክውድአልኩም ዝኽእል እዩ። ሓደ ሓሊፍኩም ወረ ሰሚዕኩምዎ ትኾኑ ኢኹም። ኣነ እውን ብተኻእለኒ ንዓደይ ብተኻእለኒ ክሰርሕ እየ እምበረይ። እግዚኣብሔር ካብ ዝኾን መሰለ ግብተ ሞት ዘድሓነና ኣምላክ ባዕሉ ብቸርነቱ እዩ ኢለ። እርግጥ እዩ መቸም ኣብ ኣሩሲ ዝነበርኩሉ ዝሰራሕዎ፣ ሲዳሞ ዝሰራሕዎ ባህሉ ስራሑ ናይ ሃዋሳ ከተማ መቐየስ ዝበሃል ባህሉ ከተማታት ብጃዕ ወሰን እውን ናይ ኬንያ ከይደ ተኻለልክዎ። ብልምዓት ወገን ደማይ ብቡና ብምግዛእ ልምዓት ብምሉእ ዝሰራሕክዎ ብዙሓት ነገራት ኣሎ። ናይ ስራሕ ዕድል እግዚኣብሔር ሂቡኒ ብጸሎትካቶም ኣብ ክንደይ ነገር እየ በጺሐ ኣገልጊለ ነይረ። ካብኡ ስራ ጃንሆይ እቲ ዝገበርክዎ ኣተሓሳስባ ሪኦም ናይ ሃዋሳ ፕላን እውን ምስ ረኣዩ እምበኣር እዚ ናይ ስራሕን መገናኛ ሚኒስቴር ይገብሮ እየ ኢሎም ኣልዒሎም ካብ ሲዳሞ ናብ ስራሕን መገናኛ ሚኒስቴር የእትውኒ። ኣብኡ ድማ ከቢድ ቦታ እዩ ነይሩ። ናይ ኢትዮጵያ ኣየር መንገዲ ዘሎ፣ ናይ ኣውራ ጎዳና ዘሎ እዩ። ክልተ ሚኒስቴር እዩ። ሓደ ስራሕ እዩ፣ ሓደ መገናኛ እዩ። ኣብ ናይ መገናኛ ናይ ኢትዮጵያ ኣየር መንገዲ ሊቀመንበር እዩ፣ ሓላፊ ናይቲ ቦርድ እዩ። ኣብ ናይ ስራሕ ሚኒስቴር ድማ ብኣውራ ጎዳና ድማ ዋና ስራ ኣስኪያጅ ድማ ሓላፊ እየ፣ ናይቲ ቦርድ ኣካል እየ። ስለዚ ኣነ ዘድሊ ነገር ኩሉ እናጽናዕኩ ንመንግስቲ እውን ዘቕርብ ዘፍጽም ዕድል ሃበኒ። ሃዋሳ እውን ከምቲ ዝጀመርካዮ ብኡ ጌርካ ቀጽል ተባሂለ ኣብኡ ተለኹ እውን መሃንድሳት ብዙሕ ረኸብኩ ማለት እዩ። ምስኡ ሃዋሳ እውን ስራሕ ቀጸልኩ። ሃዋሳ ጥራይ ዘይኮነ ሕዚ ግን ናይ መቐለ ኮነ፣ ናይ ባህር ዳር ኮነ፣ ናይ ሽረ እንዳስላሴ፣ ናይ ዓድዋ፣ ናይ ኣክሱም፣ ናይ መቐለ ፕላን ባዕሉ፣ እዚ ኩሉ እዩ ፕላናትን ናይ ማይ ድማ ዘድሊ ናይ መንገዲ ኣሰራርሓ። እቲ መንገዲ ስራሕ ከም እትፈልጥዋቶ መጀመርያ ትግራይ ርኢኸ ልኡል ጎይታ ዝዓረፍሉ ግዜ 1053 ዓመተ ምህረት እዩ። ኣሸ ስራሕ ሚኒስቴር እየ ነበርኩ። ልኡል ጎይታይ ተጸዊዖም ኣብኡ ናይ ሃረር ናይ ልኡል መኮንን ሓወልቲ ኣነ ዘስራሕክዎ ነይሩ። ንሱ ምስ መረቑ ናብ ጃንሆይ ናብ ወጻኢ ክኸዱ ተባሂሉ ይውሰን። ንሶም ምስ ከዱ ብኣይሮፕላን ኣነ እየ ሓላፊ እቲ ኣይሮፕላን ኣዘጋጅየ ተልዒሎም ከይዶም ኣለዉ። ቅድሚ እቲ ግን ናይ ኣይሮፕላን ልምዓታት ከናንበሉ ናይ ኢትዮጵያ ኣየር መንገዲ ኮናቴታት ኣብቲ ናይ ስራሕ መገናኛ ሚኒስቴር ምስ ተመደብኩ ኣብቲ ናይ ኣየር መንገዲ ክፍሊ ኣየር መንገዲ ሽዑ 15 ዓመታ ነይራ ኣብ ትቋቋም። ድሓረ ብዓመቱ እቲ ሚኒስቴር ኣብ ወጻኢ ከይዱ ምስ ኣያታ ናይ ዓለም ኣየር ማሕበራት ከይዱ ተኣኪቡ ዝርእየሉ እዩ። ኣነ ሓድሽ መጻኢ ነይረ። ኣብ ቶክዮ ነይሩ እቲ ኣኸባ ጃፓን። ኣነ ተልዒለ ኸይድ። ኣብኡ ምስ ከድኩ ኣብኡ እቲ ህዝቢ ዝመሃረሉ ዝሪኦ ዝነበረ ጀት ኤጅ ዝበሃል ናይ ጀት በረራ እምበሪ ፕሮፔለር ዝበሃል ቀርዩ ዝዘውር ቀርዩ ብጀት እዩ ዝኸውን ተባሂሉ ኣሽዑ እቲ ነገር ይለዓል። ናትና ግን ሰለስተ DC-6B ዝበሃላ በዓል ኣርባዕተ ፕሮፔለር ሞተራት ሓደሽቲ ኢና ተረኪብና ነበርና ንሕና። ንዙ ኣማኻሪና ዝኾነ TWA ናይ ኣሜሪካን ኩባንያ ኣብኡ ተራኺብና። እንታይ ደኣ እስኻትኩም ኣብዚ ናይ ጀት እናተሓሰበ ነዘን ፕሮፔለር ኤንጂን ዘማኸርኩምና ኣይጌጋ እንድዩ እብሎ። ክንዳኻትኩም ዝኣኽላ ንኣሽቱ ኣውሮፕላን ኩባንያታት እኮ ኣይኮነይ፣ እዚ ንዓና ንዓበይቲ እዩ ይብለኒ። ሓደ ሻዕ ምስ ነፈርካ ንእሽቶ ዒፍን ዓብዪ ንስርን እኮ ብክንፎም ኣየር እዮም ዝኸዱ። ንሕና እውን ህዝቢ ኣገልግሎት ስለ ዝኾንና ተቋቋምና ናይ ንግዲ ኣውሮፕላን ካብ ምዃኑ መጠን እዚ ፈረስን ኣድግን ሓቢርካ ሰሊፍካ ናይ ምኻድ ዓይነት ማለት እኮ እዩ። መን እዩ ብኣድጊ ዝኸይድ ፈረስ እናሎ? መን እዩ ብጀት እናሎ ብፕሮፔለር ኤንጂን ዝኸይድ? በዚ እንታኻዕ እሞ እሞ እንታይ ክገብር ኢኻ ዝብለኒ ኢለኒ። ኣይ ንስኻ ኣፅንዐለይ እሞ ብፅንዓት ሒዘ ኣነ ካብ መንግስቲ እንደገና ተኸራኺረ ዘድሊ ነገር ክገብር ክእል እየ ብሎ። ብፅንዓት ኣፅኒዑ ይልእኸለይ ናብቱ ናተይ ቦርዲ ናይ ኢትዮጵያ ኣየር መንገዲ ቦርዲ ኣቕርቦ። እቲ ቦርዲ ሞትን ህይወትን ዝበሃል ነገር እንድሕር ኮይኑ ዝመፀ ወይ ፕሮፔለር ምዃኑ ኣለና ወይ ጀት እንድሕር ኮይኑ ድሕሪ ደጊም ንሕና ደኣ ብፕሮፔለር በይንና ናበይ ክንከይድ ነርና? ካርጎ ክንከውን እንተኮይንና፣ ጽዕነት ኣየር ክንከውን እንተኮይንና እምበሪ። ስለዚ የፍቅደልና ኢሎም ንኣይ ይውክሉና። እቲ ኣነ ሚኒስትሮች ምክር ቤት እየ ዝወስዶ። ኣብ ሚኒስትሮች ምክር ቤት 45,000 ዶላር ዘውፅእ ክልተ ጀታት የድሊ እዩ ተባሂሉ ፅንዓት ሒዘ መፅየ ኣለኹ። እዚ እንድሕር ዘይኣተና ብእውነቱ ድሕሪ 3 ዓመት ኣብ ሰሪት ካብ ኣየር መንገዲ ምስራዝና እዩ ይብለ ቀርብባቶም። ኣሽዑ ናይ ኣቶ ይልማ ደረሳ ናይ ገንዘብ ሚኒስትር ነይሩ። ኣይ ኣነ እዚ ነዚ ነገር እዚ ሓድሽ ነገር እዩ። ሓድሽ ሰለስተ ዲስትሪክት ሂበዮም ፕሮፔለር 28 ሚልዮን ኣውፅኤ ዘበልክዎ። ነዚ ድማ እንደገና ሕዚ ሰብ ሓድሽ ኮይኖም ኣብኡ ትርእዩ ዘለዉ ደኣ ዝረእይዎ ክኽተሉ ደልዮም እምበሪ ክኸውን ዝኽእል ነገር ኣይኮነን። እቲ ክልቃሕ እውን ኣይኽእልን፣ ዓቕሚ ኣይኽእልን ኢሉ ይዓፅወኒ። እሞ ንስኻትኩም ሚኒስተራት እንታይ ትብሉ ደኣ ትበልኩ፣ ካብቲ ጠቕላይ ሚኒስተር መልሲ ይመፀለ ኣብኣ እኒአና። እንታይ ይገበር? ንሕና እኮ ኣትሪቢሽን ኣለና፣ ሓላፍነት ኣለና። ናይ ገንዘብ ሚኒስተር ሓላፊ ሚኒስተር እሱ ስለ ዝኾነ ንሱ ኣይኽእልን እንድሕር ኢሉ መን ኢና ኢና ንኽእል ንብለካ። ደጊም ትከኣል እንተሎ ተፀቢኻ ሽዑ ምቕራብ ኣለካ ዝብል ውሳነ እዩ ሂቡኒ። ይግባኝ ይብሎ። ይግባኝ ማለት እንታይ እዩ ኢሉኒ። ንብላዕና ይኸስምዕ። ንሕና እኮ ናይ ጃንሆይ ኣማኸርቲ ኢና። ንሕና ንመን ኢኻ ንላዕሊ ኣይተስምዖ ዝብል ቃላት ኩሉ ይመፅእ። ሽዑ ትጣቓዕ። ብክንደይ ግዲ ይግባኝ ይወሃበኒ። ቀዲሞም ከይዶም ነጊሮምዎም እኒአው። ዓቃቤ ሰዓት ኣለና ኣብ ጃንሆይ ንቐርበሉ ሚኒስተራት። እታ ናተይ ዓቃቤ ሰዓት ሒዘ እቐርብ። እውነታቸውን ነው እኮ፣ አንተ ምን ይሁን ነው የምትለው? አቅማችን አይችልም፣ ይሄን ላደርግ አልችልም ብሎ ሲል እነሱ ሚኒስትሮች ምክር ቤት ናቸው፣ የኔ አማካሪዎች ናቸው። የራሳቸው ውሳኔ አይደለም። አሁን አንተ ምን ይሁን ነው የምትለው ኢሎም ይጥይቁኒ። ይገርመካቱም እግዚኣብሔር እዚኣ ኣዋና ቁልፊ ኮይና ትርከብ። ግርማዊ ጃንሆይ እንድሕር ተፈቒዱለይ ባርስ ክዛረብ ይብሎ። እንታይ እዩ ኢሎምኒ። ንይልማ ደሬሳ ገንዘብ ሚኒስተር ዝበልዎ ባዕሎም እዮም። እሱ ሓደ ሰብ እዩ። እዚ ናይ ዓዲ ጉዳይ እዩ። ናይታ ዓዲ ባንዴራ ሒዛ ኣብ ዓለም ተፋልጠና ነበረት። ሎሚ ትቀበር ዝበሃል ኮይነ 15 ዓመት ዕድለ ይሓዝን፣ ግን ልክዕ ኣይኮነን ኢለ ዝበልክዎ ተዘይፈተነ ከይዱ ደልዩ መኣስ ኢሉ ኣነ ቅድሚ ሎሚ ገይረ እየ ዝብል ናቱ ኣገልግሎት ክገልፅ ይደለየ። እዛ ነገር እዚኣ እንታይ ክኸውን ዲኻ ትደሊ እንድሕር ኢሎምኒ፣ እዛ እዚኣ ሓላፊነት ንኣይ ይወሃበኒ እሞ ኣነ ከይደ ፈቲነ እንተቐረየ ይቐሪ፣ ምቕራየ ይቐረየ። እንተኾነልና እንተሰመረልና ድማ ኣየና ክቕፅል ይኽእል እዩ ኢለ ብሎም። ሓደ ሽዑ ነቱ ገንዘብ ሚኒስቴር፣ የማን ነቱ ጠቕላይ ሚኒስቴር፣ ኣክሊሉ ፀውዕዎ ይብሉ ጃንሆይ። ጠቕላይ ሚኒስቴር ይመፁ፣ ጸሓፊታት ኣክሊሉ እናለዉ፣ ኣክሊሉ፣ ምን እንደሚል መንገሻ ትሰማለህ ይብልዎ። ኧረ ጃንሆይ እንደዚህ ያለ ታጋይ እንትን እኮ ሞጋች አይተን አናውቅም። ምን አለ፣ ምን አለ ይልዎም። የለም፣ አንተ ለገንዘብ ሚኒስትር ያደረግከው ገንዘብ ሚኒስትሩ አልችልም ብሎ ቢል ጉዳዩ እንዴት እዚህ ይሞታል? ሳንሞክር እኔ ልሞክር ብሎ ይልሃል። ሃሎ፣ ይስማካ ዘሎ? እወ፣ እወ፣ ይስማዕ ኣሎ፣ ልኡል መንግስቲ። እሺ፣ ኣረ፣ በዚ ምኽንያት እዚ ጥሩ ነው፣ ይሞክር እንግዲህ እሱ ኃላፊ ሆኖ መንግስታችንን ወክሎ እውቅናውን ይሰጠውና ይዞ ይሂድ ይበሃል። ንኣሜሪካ መፅእ፣ እሺ፣ ንመጀመርያ ግዜ ነቲ ናይ ኣሜሪካ ውጭ ጉዳይ ሚኒስቴር ኣቕርበሉ፣ ስቴት ዲፓርትመንት ኣብኡ ቀሪቡሉ። ንሱ ሰሚዑ ይነብር ይኸውን። እዚ እኮ ብዙሕ ግዜ ዝውድእ ነገር እዩ እሞ፣ ርኢና ክንፈቐደልካ ወይ ክነብል ክነዝና ኣለና ይብለኒ። ኣነ እሺ፣ ኣነ ብዙሕ ስራሕ ኣለኒ። ቦሌ ኣይሮፕላን ሜዳ ዘስርሖ ኣነ እየ። እዚ ናይ ኣውራ ጎዳና እውን ክንደይ ስራሕ ኣለኒ። ኣብዚ ኣብተን ባንክታት ስራሕ ስለ ዘለኒ ንኡ ክሻዕ ዘነጋግር ንሶም እውን ሕሰብሉ ኢለዮም እወፅእ። ከዚ ምስ ወፃእኹ ኣብቱ መጀመርያ ፅንዓት ዘፅንዐለይ ናይ ኣየር ፅንዓት ዘፅንዐለይ ናብቲ WA ዝበሃል ድርጅት እዩ። ናብኡ ድውለሉ ካንዛስ ሲቲ ዝበሃል ትፈልጥዎ ኣሜሪካ ውሽጢ እዩ። ኣብኡ ንዓ እምበኣር እሺ ይብለኒ። ናብኡ ኸይድ እንታይ ኢሎምካ ኢሉኒ። ኣይ ክነፅንዓ ኢና ኢሎምኒ። ኣይ ኢለካ እኮ ከማኻትኩም ዝመሰሉ ንእሽተይ ኣውሮፕላን ብዙሕ ፀገማት ዘለዎ እኮ እዩ እዚ ነገር እዚ ይብለኒ። ኣታ እንታይ ኢልካኒ ኢኻ? እሞ ፅንዓት ተፅኒዕና ስለ ደኣ ከመይ ጌርና ንሕና በዛ ነገር እዚኣ ክንመውት ንኽእል? እንታይ ደኣ እሞ ክገብረልካ ትደሊ ይብለኒ። ኣብ ኣሜሪካ ከም ዝሰማዕኽዎ ሎቢ ዝበሃል ኢኹም ትገብሩ። ብሎቢ ማለት ከምዚ ትኾነ ከም ትኾነ ኢልካትኩም ኣጋኒኹም ተቃርቡ እሞ እቲ ናይ መንግስቲ ደረጃ እውን መንገዲ ክኽፈተሉ ዝከኣል እዩ ብሎ። ንዓይ ሎቢ ግበረለይ ናይ TWA ኣነ ንዓኻ ክገብር ኣይክእልን ይብለኒ። እሺ እምበኣረይስ ካሊእ ደማይ ጥያቄ ክጥይቀካ እንታይ? ኣነ ገዛኢ ሸያጢ ቦይንግ ዝበሃል ድርጅት ኩባንያ ኣየር መንገዲ ዝሰርሕ ጀት ዝሰርሕ እወ እሞ ንክልቴና ኣራኽበና እምበኣረይስ። እዚ ፈጣን እዮም ኣሜሪካን። ስልኩ የልዕል እሞ ነቱ ፕሬዚደንት ናይ ቦይንግ ይረክብ። ከምዚኣ ዝመሰለት ኣውሮፕላን ኣላ ናታ ሓላፊ ዝኾነ ሰብ መፂኡ ከምዚ ይብለኒ ኣሎ ይብሎ። ናባይ ለኣኮ ይብሎ። ኣነ ካብ ኢትዮጵያ ስመፅእ ከለኹ ናይ ባንኪ ምክትል ገዢ ወንድወሰን መንገሻ ዝበሃል፣ ተሾመ ገብረ ማርያም ዝበሃል ብህጊ ደማይ ናይ ኣየር ሓላፊ፣ ዲክ ሃረል ዝበሃል ናይቲ ኣየር መንገዲ ደማይ ዋና ስራ ኣስኪያጅ፣ እዚኣቶም ኩሉ ሒዘ መፂአ እኒአኹ። ንሕና ተተሓሒዝና ንሲያትል ዋሽንግተን ኣብኡ ተኸድና። ፅቡቅ ኣቀባብላ ይቕበለና እቲ ፕሬዚደንት። እንታይ ኮንካ ኢኻ መፂኻ? ከምዚ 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 ኢለ ሓፂሩ እተዮ። ዋ እሞ ከምቲ ዝበልካዮ 45 ሚልዮን ንኣና ንእሽተይ ኣይኮነን። እሞ ሎቢ ዝገብረልካ ዲኻ ትደሊ ዘለኻ? እወ። እሞ ኣነ ክገብረልካ እየ ይብለኒ። እግዚኣብሔር ይሃቦ። ተመለስ ዋሽንግተን ባዕሉ ንሱ እቲ ናተይ ወኪል ዘሎ ቦይንግ ድርጅትና ባዕሉ ክሰርሐልካ እዩ ይብለኒ። ሓደ ሻዕ ምሳሕ፣ ሓደ ሻዕ ወሲ፣ ሓደ ሻዕ እዛ እናበለ እዞም 15 ሰባት ኦፊሰራት የራኽበኒ። ደሓረ ብ15 መዓልቱ ንሳቶም ድማ ንዓይ መልሲ ይፅውዑናቲ። ኣብኡ እንተለኹ ምሳሕና እናበላዕና ኣብዚ ሓደ ትፈልጦ ሰብ ኣሎ፣ ፎርዋርደር ዝበሃል እኒኦ፣ ናይ ፓርሰንስ ኩባንያ ዳሎል ዝሰርሕ ዝነበረ እዩ። ደሓረ ንሱ እዩ እኒኦ። እንታይ ከምፅአለይ ደልዩ እዩ ኢለ፣ ዋ እንተሊካ ሕቶ ፅቡቅ ሕተተኒ ይብሎ። ንስኻ ጀት ኣሜሪካ ንተልቅሐኒ እያ ኢልካ ዲኻ መፂኻ ይብለኒ። እወ። ታዲያ ክገብር እየ። ዋ እሞ ንስኻ ደኣ ናይ ዓሰብ ሪፋይነሪ ናይ ነዳጅ ማጣርያ ካብ 100 ሚልዮን ዝበለፀ የውፂኻ ራሻ ዶ ይሰርሕዎ ኣለዉ ይበለኒ። እወ ይሰርሕዎ ኣለዉ። ኣሽዑ ደጊም ራሻን ኣሜሪካንን እቲ ሓደ ዝሰርሖ እቲ ሓደ ድማ ተቃዋሚኡ እዩ። እዚኣ ለካ ቁልፊ ኮይና ነይራ። ደሓረ እንታይ ክገብር እዚኣ ከም ተቐበልዎ እግዚኣብሔር ይፈልጥ። ደሓረ እንታይ ኢሉኒ፣ እሞ ክትፅየና ዶ ትኽእል? ንራሻ ከመይ ጌርካ ከም ዝሃብካዮ ይብለኒ። ዋይ ኣነ ደኣ ዝኾነ ታሪክ ግልፂ እዩ። እቲ ናይ ሪፋይነሪ ፕሮጀክት ናተይ ፕሮጀክት እዩ ነይሩ። ዓዲ ግሪክ ከይደ ኣብኡ ብናይ ኣየር መንገዲ ስራሕ እንዲያውም ንሰርሕ ከለና ኣብ ግሪክ እንሰርሖ ከርእየካ ኢሉኒ ሚኒስቴር ናተይ ጓደኛ ማለት እዩ። እናዞረ ተርእየኒ ተሎ ሪፋይነሪ ትሰርሖ ርእዩኒ። እንታይ እዩ ኢላ ሪፋይነሪ ትሰርሖ ትበልኩ? ዋ እቲ ድፍድፍ እኮ ገዚእኻ ብኡ ኣባኻ ኣምፂእኻ ምፅራይ ማለት እኮ እዩ። ኣሽዑ ብዙሕ ጥቕሚ ዘለዎ እዩ ኢሉ ይዝርዝረለይ። እሞ ነዳጅ ዘበለካ እዩ ይብሎ። ዋይ፣ እሱ በኣ ዘየድሊ ኮይኑ፣ ክንዲ ተፃረየ ትገዝእ፣ ድፍድፍ ኢኻ ትገዝእ ኢሉ ነዚ የስተምህረኒ። እዚ እምበኣረይ እቲ ብሉፕሪንት፣ እቲ ፕላን ሃበኒ እሞ ኣብ ዓደይ እውን ክፈትን ኢለዮ ሒዘ ከይደ። እቲ መንግስቲ እውን ተፈቒዱ። ኣብኡ ደጊም ፋይናንስ ይገብሩ፣ ካብ 100 ሚልዮን ላዕላይ ነይሩ፣ ፋይናንስ ይገብር ይደለይ ትበሃል። ኣነ ንኣሜሪካን ኣምባሳደር ከይደ ከምዚ ዝመሰል ናይ ልምዓት ስራሕ ኣለና፣ ትሕግዘና ዶ ኢለ ትበልክዎ፣ ኣይ፣ ንስኻትኩም ገና ኢኻትኩም ዘይበጻሕካትኩምን። ብምሉኡ ጎልፍ ኤርያ፣ ሳዑዲ ኣረቢያ፣ እዚ ኩሉ እዩ ብምሉኡ ናይ ኣሜሪካን ኩባንያታት እየን ዘለዋ። መጻረዪ ኣለና ኣብኡ። ዝተጻረየ ኢኹም ትጥቀሙ ኸዚ እምበሪ፣ ድፍድፍ ገዚእኹም ናይ ምጽራይ ገና ንቕድሚት ብልምዓት ዝረአ እዩ ይብለኒ። ብዙ ዓጸወለይ። ናይ ጀርመን ዕድል ንርኣ ኢልና፣ ናይ ጀርመን ፕሬዚደንት ኢትዮጵያ መጺኦም ነይሮም። ኣሽዑ ድማ ንኦም ይቐርብ። ኣነን ኣቶ ይልማ ደሬሳን ተልኢኽና ጀርመን ዓዲ ክንነጋገር ይግበር። ንሳቶም ኣሽዑ ኸዚ እውን ናይ ኣሜሪካን ጥቕሚ ዝነክእ ነገር እንድሕር ኮይኑ ንዓና ጽወዩና ዝብል ውዕል ኣለና እሞ እቶም ኣሜሪካን ጠይቕና እንድሕር ዝሰማምዑ ኮይኖም 100 ሚልዮን ይፈቕደልኩም ኢና ይብሉና። ሰሙን ይቆጽሩና፣ እናዞሩ ካሊእ እናርኤና ጸኒሕና። ብሰሙና እዚኣቶም ስቕ ኢሎም ኣምብሸስ፣ ንሕና እዚ ክንገብር ዝብል ዓይነት ብዘይ ዓቕሞም እዮም ዝኸዱ ዘለዉ እሞ፣ ንዚ ዝወቕዑ ኣይኮኑን ኢሎም ስለ ዝበሉና፣ እታ ንስላታቶም ዝወዳደር መሲሉ ተርእይዎም ትኾን ኣይፈለጥናን፣ ንሕና ክነለቅሓኩም ኣይንኽእልን ኢሎም ይዓጹና። ካብኡ ጃንሆይ ናብ ራሻ ዝኸድሉ ግዜ ተረኺቡ፣ ኣጋጣሚ ናይ ልምዓት ሚኒስቴር ዝኾንና ፕሮጀክት ምቕራብ ነይሩና፣ እታ ናተይ ፕሮጀክት ኣቕሪበ። ራሻ ከይዳ፣ ራሻ ካብተን ዝቐረባ ኩለን እታ ናተይ ተቐቢላቶም። 25 ኤክስፐርት ልኢኾምለይ፣ ኣነ ሓደ ሻዕ ምጽዋዕ፣ ሓደ ሻዕ ዓሰብ እናበልና ቦታ ደሊና፣ ዓሰብ መሪጽና፣ ብ130 ሚልዮን ዶላር ዝሰራሕናዮ ብኡ ምኽንያት እዩ ይብሎ። እዚኣ ናይታ ነገር ማዕጻዊት ትኸውን ይመስለኒ። ንሱ በቃ ቁሩብ ተይጽንሕ ምስ በለ፣ ባሪስ ሻምፓኝ በሊዑ ተብቅዕ፣ ምሳሕ እናበላዕና ነይርና ኢና። ከዚ ዝጸወኻና ዘረባ ዘይሰማዕናዮ ታሪክ ስለ ዝነበረ፣ ንስኻ ክንዲ እተኸኣለካ ጽዒርካ ኣለኻ፣ እቲ ዝየቐሉ ነገር የብሉን። እዚ ኸዚ ዝጠየቅካዮ 45 ሚልዮን ድማ ዶላር ፈቒድናልካ ኣለና ይብለኒ። ዋይ፣ እዚኣ ምስራቸይ ሒዘ ንሲያትል ዋሽንግተን እዋዓል በተን ኣይሮፕላናት። ኣብኡ ምስ ከድኩ ነቲ ፕሬዚደንት ኣቕርበሉ ኣመስጊነ፣ ብኣኻ ሓገዝ ኢና ዝረኸብናዮ፣ እቲ ቼክ እውን ሒዘ መጺአ እኒአኹ ብሎ። እዚ ታሪክ ዘለዎ ብመጽሓፍቲ እውን ንምጽሓፍ ዘለዎ እዩ። መቸም ከም ዝጻወተኩም ዘለኹ ደሓር ንሱ እውን ብጣዕሚ ጽቡቕ እዩ፣ እንኳዕ ንዘይብካእካ ኢሉ። 2 ዓመትን ፈረቓን የድልየና እዩ ደጊም ክሻዕ ስርሓታት ዘይታት ይብለኒ። በታ ፕሮቶታይፕ ታይፕ ትበሃል፣ ብኣ ዓይነት እውን በሪርና ከም እንፈትኖ ይገብረና። መጨረሽኡ እምበኣረይስ፣ እዚ እንድሕር ፈቒድካለይ ኮይንካ፣ ድሕሪ 2 ዓመት ፈረቓይ ብናትካቱም ፓይለት፣ ብናትካቱም ሜካኒክ እዩ ንኢትዮጵያ ክመጻ፣ ኣሽዑ ግራ ኣትዩኒ፣ ዝተሓሰብክዎ። ኣብዚ ክበጽሕ እየ ዝሓሰብክዎ ነይረ፣ እዚ እየ ዝሓሰብክዎ እሞ፣ ክልተ ፓይለትን ሽዱሽተ ሜካኒካትን ክልእኽ እሞ፣ ብዘይ 2 ዓመትን ፈረቓን ተምሂሮም፣ ምሳኣተን ሒዞም እውን ክመጹ ግበረለይ ይብሎ። ብእግዚኣብሔር ቸርነት እሱ እውን እሺ ኢሉ ይሰማማዕ። ብኡ ምኽንያት እቶም ፓይለትን እቶም ሜካኒካትን ንሰድድ። ኣሽዑ ናይ መንግስቱ ንዋይ መፈንቅለ መንግስቲ ኣብ መንጎ ይኾይን። ብ53 ዓመተ ምህረት ልኡል ጎይታይ እውን ይዓርፉ፣ ኣነ እውን ናብ ትግራይ ይዛወር። ኣሽዑ እተን ኣውሮፕላናት ተሰሪሐን መጺአን፣ እቲ ናተይ ዝወከሉ ባላምባራስ ማህተመ ስላሴ ይበሃሉ ነይሮም። ናይ ስራሕን መገናኛ ዝኾን ድሕረይ፣ ዋ፣ መን ዝሰርሖ እዩ ንስኻ? ከዚ ሰሪሐን ወዲአን ኣለዋ፣ ኣዲስ ኣበባ ኣትየን ስራሕኻ ትብለኒ። ንመንገሻ ስዩም ነይሩ የሚቀበሎ ተባሂለ። ደዊሎም እቶም ቆልዑ ብስልኪ፣ ከይድካ ተቐበል ተባሂለ። ከይደ ተቐቢለ፣ ኣብ ኣዲስ ኣበባ ኣመሪቐ ይብለካቶም። እሺ፣ ብዙሕ እዩ ዘሎ፣ ደጊም ዝተረፈ ያው ሰዓቱ በፂሑ እኒኦ። ሕቶ ተሊኩም ሓትቱኒ።